ሃሌሉያ። ኢየሱስ ጎይታ ኢኻ። ኦ ክራዳላባያ ዳላላላላ። እግዚኣብሔር ስምካ ንባርኾ ኣለና። ሃሌሉያ። ኣንታ ብማህሌት እስራኤል እትነብር እግዚኣብሔር ንስኻ ዓቢ ኢኻ። ሃሌሉያ። ግርማኻ ሰማይን ምድርን ዝኸደነ እግዚኣብሔር ከማኻስ መን እዩ? ሃሌሉያ፣ ሃሌሉያ። ልዕል ነብሎ ኣለና፣ ንውድሶ ኣለና ነቲ ክቡር ስምካ። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። መንፈስ ቅዱስ ክብሪ ንህበካ ኣለና እግዚኣብሔር። በዚ መዓልቲ እዚ፣ በዚ ዕለት እዚ ንስምካ ንውድስ ኣለና። ሃሌሉያ። ብሽም የሱስ ክርስቶስ ጉባኤና ኩሉ ክትርከብ እግዚኣብሔር ንጽሊ ኣለና። እቶም ንእግዚኣብሔር ዘምልኽዎን ዝሰግድሉን ብሓቅን ብመንፈስን ክሰግድሉን ከምልኽዎን ይግባእ ከም ዝተጻሕፈ፣ ኣቦ ድማ ከምዚ ዝበሉ ሰገድቲ እዩ ዝፈቱ ከም ዝተጻሕፈ፣ በኢየሱስ ክርስቶስ ስም እግዚኣብሔር ብሓቅን ብመንፈስን ክንሰግደልካ ኦ እግዚኣብሔር ተኣኪብና ኣለና እሞ እግዚኣብሔር ነምልኸካ ኣለና። ንሰግደልካ ኣሎና የሱስ፣ ንሰግደልካ ኣሎና እግዚኣብሔር፣ ንሰግደልካ ኣሎና፣ ንሰግደልካ ኣሎና። ኦ ሃሌሉያ። ዓብዪ ኢኻ እግዚኣብሔር፣ ዓብዪ ኢኻ እግዚኣብሔር፣ ሰማየ ሰማያት ክጸረካ ዘይክእል እግዚኣብሔር። ብዕቤትካ እግዚኣብሔር ግሩም ኢኻ። ማክሬቬዴሌቬሰ ክሮፋ ዳላቫያ። ኤልሻዳይነትካ ወእግዚኣብሔር ንዘለዓለም ዝነብር ኣልፋን ኦሜጋን ዝኾንካ እግዚኣብሔር፣ ብኢየሱስ ክርስቶስ ስም ናብ መቕደስካ ኣቢልና ንሰግድ ኣለና። ናብ ኣጸድካ ኣቢልና ወእግዚኣብሔር ንዓጥን ኣለና። ብኢየሱስ ክርስቶስ ስም ኣምልኾና ወእግዚኣብሔር ከም ጥዑም ሸታ፣ ከም ምኡዝ ሽታ ወእግዚኣብሔር ኣምላኽ። ሃሌሉያ። ይዕረግ ወእግዚኣብሔር ናብ ዙፋንካ፣ ይዕረግ እግዚኣብሔር ናብ መቕደስካ። ኦ ሃሌሉያ፣ ወእግዚኣብሔር፣ ሃሌሉያ፣ ስምካ ይኽበር። ሃሌሉያ፣ ወእግዚኣብሔር፣ ሃሌሉያ፣ ስምካ ይኽበር። ንባርኸካ ኣለና እግዚኣብሔር፣ ንውድሰካ ኣለና እግዚኣብሔር። ብኽብሪ ካብ ማእኸልና ክትመላለስ፣ ብህላውነት ካብ ማእኸልና ክትመላለስ ንዕድመካ ኣለና። ናይ እግዚኣብሔር መንፈስ፣ ደስ ዘብል መንፈስ፣ ዝቕድስ መንፈስ፣ ራሃዶስ ኬቬዴሌቬስ ማግራቫዳላላላላ። ዕቤትካ ንዘለዓለም እዩ ዝነብር እግዚኣብሔር። ቅዱስ ኢኻ እግዚኣብሔር ቅዱስ። ሃሌሉያ፣ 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 ሃሌሉያ። ቅዱስ ኢኻ እግዚኣብሔር ቅዱስ። ቅዱስ ኢኻ እግዚኣብሔር ቅዱስ። ቅዱስ ኢኻ ኣምላኸይ ቅዱስ። ላግሮቬዴሌሌ ማክራቫዳላላላ። መንፈስ ቅዱስ ንዕድመካ ኣለና ኣብ ማእኸልና። ህላውነትካ ኣብ ማእኸልና ይመላለስ ወእግዚኣብሔር ኣምላኽ ያረስርሰና ወእግዚኣብሔር ብሽም ኢየሱስ ክርስቶስ። ወሓዚ መንፈስካ ወእግዚኣብሔር ኣምላኽ ናይ ሓጎስ መንፈስ፣ ናይ ምጽንናዕ መንፈስ በኢየሱስ ክርስቶስ ስም ኣብ ማእኸልና ክኸውን ንጽሊ ኣለና። ብኢየሱስ ክርስቶስ ስም ኣብ ማእኸልና ክኸውን ንጽሊ ኣለና። ኣቦ ብኢየሱስ ክርስቶስ ስም መንፈስካ ኣብ ማእኸልና ክኸውን ንጽሊ ኣለና። ላሃዱስ ኬቬዴሌቬሴ ክራቫዳላቫያ ማግሬቬስ ኬፕሮዶቮሶ ክሬቬዴሌሌላቫሺ ክላቫንዶ ላትሬቬዴሌ። ኢየሱስ ንስኻ በይንኻ ጎይታ ኢኻ፣ በይንኻ ንጉስ ኢኻ፣ በይንኻ ኣምላኽ ኢኻ። ኣቦና ንስኻ ሓያል ኢኻ እግዚኣብሔር፣ ነመስግነካ ኣለና። ብምሕረት መን ይመስለካ እግዚኣብሔር? ኦ ኢየሱስ ዓቢ ኢኻ፣ ዓቢ ኢኻ፣ ዓቢ ኢኻ። ዓቢ ኢኻ፣ ዓቢ ኢኻ፣ ዓቢ ኢኻ ኢየሱስ። ዓብዪ ኢኻ፣ ዓብዪ ኢኻ። ተመስገን እግዚኣብሔር፣ ንውድሰካ ኣለና። ወእግዚኣብሔር ኣምላኽ ሓይልን ጸጋን ወእግዚኣብሔር ሂብካና። ወእግዚኣብሔር ነዛ ዕለት እዚኣ ንስምካ ክንጽውዕ ወእግዚኣብሔር ደጊፍካና ኢኻ እሞ ነመስግነካ ኣለና። ብኢየሱስ ክርስቶስ ስም ወእግዚኣብሔር ኣምላኽ ምትንካፍ ይኹን ኣብ ማእኸልና። ኣቤት ህላውነትካ ክንደይ ይጥዕም፣ ኣቤት ህላውነትካ ክንደይ ይጥዕም፣ የሱስ ምሳኻ ምዃን ክንደይ ይጥዕም፣ የሱስ ምሳኻ ምዃን ክንደይ ይጥዕም። ኣቤት ህላውነትካ ክንደይ ይጥዕም፣ ኣቤት ህላውነትካ ክንደይ ይጥዕም። ሃሌሉያ፣ ሃሌሉያ፣ ሃሌሉያ። ካብቲ ህላውነትካ ዝተላዕለ ወእግዚኣብሔር ኣምላኽ፣ ካብቲ ምህላውካ ዝተላዕለ ሕማም ዘበለ ክንቀል፣ ካብቲ ህላውነትካ ዝተላዕለ ወእግዚኣብሔር ኣምላኸይ፣ ምኽሪ ጸልማት ክውቃዕ ብሽም የሱስ ክርስቶስ ንጽሊ ኣለና። ካብቲ ህላውነትካ ዝተላዕለ እግዚኣብሔር ኣምላኽ፣ ብኢየሱስ ክርስቶስ ስም ወእግዚኣብሔር ድንዛዜ ዘበለ ክረግፍ፣ ብኢየሱስ ክርስቶስ ስም ወእግዚኣብሔር ኣምላኽ ተስፋ ምቑራጽ ዘበለ ክጠፍእ ብሽም የሱስ። ኦ ሃሌሉያ፣ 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 ሃሌሉያ። እግዚኣብሔር ተመስገን። ኦ ሃሌሉያ፣ ክበር እግዚኣብሔር። እግዚኣብሔር ዓብዪ ኢኻ፣ ዓብዪ ኢኻ፣ ዓብዪ ኢኻ የሱስ፣ ዓብዪ ኢኻ። እሰግደልካ፣ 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 እሰግደልካ። ተመስገን፣ ተመስገን፣ ተመስገን። ንእግዚኣብሔር ንባርኮ እስኪ ኣሕዋተይ። ሃሌሉያ። ንሱ ዓብዪ ኣምላኽ እዩ። ሃሌሉያ። ንሱ ንጉስ ነገስታት። ሃሌሉያ። መርሖ ሞትን ሲኦልን ዝሓዘ፣ ብቅድስና ወእግዚኣብሔር ዝመስሎ ዘየለ። ሃሌሉያ። ኦ ኣምላክ ኢየሱስ ንስኻ ጎይታ ኢኻ። ጎይታ ኢኻ፣ ጎይታ ኢኻ፣ ጎይታ ኢኻ፣ ጎይታ ኢኻ። ኣሜን፣ ኣሜን፣ ኣሜን። ንባርኸካ ኣለና እግዚኣብሔር፣ ልዕል ነብለካ ኣለና እግዚኣብሔር። ተመስገን። ሃሌሉያ። ነመስግነካ ኣለና የሱስ በዓል ናዝሬት፣ ስምካ ይባረኽ። ሃሌሉያ። ብሽም የሱስ ክርስቶስ። ሃሌሉያ። ጉባኤና ንጅምር ኣለና። ሃሌሉያ። እግዚኣብሔር ንስኻ ምሳና ኢኻ እሞ ተመስገን። ንኽብርኻ ወእግዚኣብሔር ኣምላኽ። ሃሌሉያ። ንዝምር ንውድስ ኣለና እግዚኣብሔር። ኣምልኾና ስግደትና ወእግዚኣብሔር ከም ጥዑም ሽታ ወእግዚኣብሔር ኣምላኽ ኣብ ኣጸድካ ወእግዚኣብሔር ኣብ ማሕደርካ ይብጻሕ ብሽም የሱስ። ሃሌሉያ። የሱስ ክርስቶስ ጎይታ እዩ። ሃሌሉያ። ኣብ ቃል ኣምላኽ ከንብብ እግዚኣብሔር ይመስገን። ቃል ኣምላኽ እንታይ እዩ ዝብለና? እዛ መዓልቲ እዚኣ እግዚኣብሔር ዝገበራ እሞ ብኣኣ ንተሓጎስን ባህ ይበለና ይብለና። እግዚኣብሔር ይመስገን። ኩነታትና ዝተፈላለየ ክኸውን ይኽእል እዩ። እናሓልፎ ዘለና ነገራት ብዙሕ ነገር ክኸውን ይኽእል እዩ። ቃል ኣምላኽ ግን ከምኡ እዩ ዝብለና። ሃሌሉያ። ኣብ ፊልጵ 4:4 እውን ከምኡ ኢሉ ኣሎ፣ ብጎይታ ተሓጎሱ፣ ደጊመ ተሓጎሱ ይብለኩም ኣለኹ። ኣብ ቤት ኣቦይ ማሕደር ከዳልወልኩም እኸይድ ኣለኹ። እነደንግጽ ኣይኮናን ኣሕዋተይ፣ ደጊሙ ተሓጎሱ ኢሉ። እግዚኣብሔር ይመስገን። ብጎይታ ኩሉ ሳዕ ክንሕጎስ ይግባኣና። እግዚኣብሔር ይመስገን። ሃሌሉያ። ኣብ ቃል ኣምላኽ ክምሊሰ ከንብብ እግዚኣብሔር ይመስገን። ኣብ ወንጌል ሉቃስ ምዕራፍ 5 ኣቢለ ከንብብ እግዚኣብሔር ይመስገን። ካብ 6 ኣቢለ እንታይ ይብል? ካብ 7 ክጅምር እግዚኣብሔር ይመስገን። ኤልሳቤጥ መኻን ነበረት እሞ ውሉድ ኣይነበሮምን ኢሉ። ሃሌሉያ። ክልቲኦም ድማ ዕለቶም ዝሓለፈ ኣረገውቲ ነበሩ። ኮነ ድማ ብተራ ወገን ኣብ ቅድሚ ኣምላኽ ክብሪ ክህንነት ክገብር ከሎ፣ ከም ልማዱ ካህናት ናብ ቤት መቕደስ ኣምላኽ ኣትዮም ዕጣን ክዓጥኑ ብዕጫ በጽሖ። በቲ ግዜ እቲ ዕጣን ከኣ ኩሉ እቲ ብዙሕ ህዝቢ ብወጻኢ ኮይኑ ይጽሊ ነበረ። በቲ ወገን የማን መሰውኢ ዕጣን ድማ መልኣኽ እግዚኣብሔር ደው ኢሉ ተራእዮ። ዘካርያስ ከኣ ርእይዎ ሰንበደ፣ ፈርሀ እውን፣ ፍርሃት ወደቖ። እቲ መልኣኽ ድማ በሎ፣ ዘካርያስ፣ ጸሎትካ ተሰሚዕልካ እዩ እሞ ኣይትፍራህ። ሰበይትኻ ኤልሳቤጥ ወዲ ክትወልደልካ እያ፣ ስሙ እውን ዮሃንስ ክትሰምዮ ኢኻ። ንሱ ሓጎስን ተድላን ክኾነልካ እዩ፣ ብልደቱ ኸኣ ብዙሓት ክሕጎሱ እዮም ይብል። እግዚኣብሔር ይመስገን። ኣብ ቅድሚ እግዚኣብሔር ዓብዪ ክኸውን እዩ እሞ ወይንን ዘስክር መስተን ከኣ ከቶ ኣይክሰትን እዩ። ሕጂ እቲ ኣድሊኒ ዘሎ እግዚኣብሔር ይመስገን። ድሕር ልዕል ኢልና ጀሚርናዮ፣ ኤልሳቤጥ መኻን ነበረት ቅድሚ ምባሉ፣ ብዘመን ሄሮዶስ ንጉስ ይሁዳ ካብ ክፍሊ ኣብያ ዘካርያስ ዝበሃል ካህን ነበረ። ካብ ኣዋልድ ኣሮን ከኣ ኤልሳቤጥ እትበሃል ሰበይቲ ነበረቶ። ክልቲኦም ከኣ ኣብ ቅድሚ ኣምላኽ ጻድቃን ነበሩ። ብኹሉ ትእዛዛት እግዚኣብሔርን ሕጋጋትን ብዘይ ጉድለት ዝኸዱ ነበሩ። ኤልሳቤጥም መኻን ነበረት እሞ ውሉድ ኣይነበሮምን። ክልቲኦም ድማ ዕለቶም ዝሓለፈ ኣረገውቲ ነበሩ ይብለና። እንታይ ክብል ደሊ? እግዚኣብሔር ይመስገን። ንእግዚኣብሔር ምምላኽ፣ ንእግዚኣብሔር ምምስጋን ኩነታት ክሕዞም ኣይረኣናዮምን እዞም ጀጋኑ ማለት እዩ። እግዚኣብሔር ይመስገን። ምኽንያቱ ንእግዚኣብሔር ባህ ኣቢልካ ምሕላፍ ካብቲ ዝወርዶም ዘሎ ወይ ካብቲ ዝደለይዎ፣ ካብቲ ዝጽልዩሉ ዘለዉ ጸሎት እውን እንተዘይተመለሰ እኳ ንእግዚኣብሔር ባህ ንምባል፣ ንእግዚኣብሔር ምውዳስ፣ ንእግዚኣብሔር ምዕጣን ግን ኣይጎደሉን ማለት እዩ። እግዚኣብሔር ይመስገን። በዚ ዕለት እዚ እግዚኣብሔር ይመስገን። ብዝተፈላለየ እንዳሓለፍና ንእግዚኣብሔር ባህ ምባል፣ ንእግዚኣብሔር ዝሕጉሶ እናመርመርኩም ከም ዝበለና ቃል እግዚኣብሔር፣ ንጎይታ ባህ ዘብል ነገር ክንገብር፣ ንእግዚኣብሔር ክንውድስ፣ ንእግዚኣብሔር ክንዓጥን፣ ኩነታትና ከም ዘለዎ ይኹን። እግዚኣብሔር ንሱ ህያው እዩ። ዘድልየና ዘበለ ኩሉ ዝፈልጥ ኣምላኽ እዩ። እግዚኣብሔር ይመስገን። ስለዚ ብነገራት ከይተተሓሓዝና፣ ብነገራት ከይተጠላለፍና፣ ንእግዚኣብሔር ባህ ካብ ምባል፣ ንእግዚኣብሔር ካብ ምምላኽ፣ ካብ ምውዳስ ድሕር ከይበልና እግዚኣብሔር ይመስገን፣ ንእግዚኣብሔር ክንውድሶ ይግባኣና። እግዚኣብሔር ይመስገን። ስለዚ ኣብ ዘለናዮ ነገራት ዝተፈላለየ ክኸውን ይኽእል እዩ ኣሕዋተይ። ዝተፈላለየ ክንዓጥን ኮነ ወይ ድማ ንኽንብርከኽ እውን ሓይሊ ዘይብልና ክንከውን ንኽእል ኢና። ንነገራትና ኩሉ ኣወንዚፍና ግን ኣብ ቅድሚ እግዚኣብሔር ከነምልኽ ንጀምር። ሃሌሉያ። ንእግዚኣብሔር ንወድሶ፣ ንእግዚኣብሔር ባህ ነብሎ። ክንሪኦ ኢና እግዚኣብሔር ከኣ ሕቶ ክምልስ ማለት እዩ። እግዚኣብሔር ይመስገን። ንዘካርያስ መጺኡ እንታይ ኢልዎ እቲ መልኣኽ? ዘካርያስ ጸሎትካ ተሰሚዑ እዩ ኢልዎ። እግዚኣብሔር ይመስገን። ዘካርያስ ድሕሪ ርኢናዮ እቲ ኩነታቱ ነቲ ንውሉድ ዘድሊ ነገር ኣይኮነን ነይሩ። ዝኣረጉ እዮም ነይሮም እዩ ዝብለና። ዝኣረጉ ዕለቶም ዝሓለፉ ከም ዝነበሩ እዩ ዝዛረብ። እግዚኣብሔር ይመስገን። ክኸውን ኣብ ዘይክእል ነገር ማለት እዩ። እግዚኣብሔር ይመስገን። ካብ ምምላኽ፣ ካብ ምምስጋን ንእግዚኣብሔር ድሕር ከይበልና፣ ንእግዚኣብሔር ካብ ምውዳስ ድሕር ከይበልና፣ ንእግዚኣብሔር ካብ ምሕጓስ ድሕር ከይበልና ንእግዚኣብሔር ንባርኮ ኣሕዋተይ። ሃሌሉያ። ንሱ ድማ ሃሌሉያ ኩሉ ሕቶታትና ክምልስ እዩ። እግዚኣብሔር ይመስገን። ሃሌሉያ። ስሙ ይባረኽ እግዚኣብሔር። ሃሌሉያ። ሃሌሉያ። ተስፋይ ንስኻ ኢኻ፣ ተስፋይ፣ ተስፋይ ንስኻ ኢኻ፣ ተስፋይ፣ ተስፋይ ንስኻ ኢኻ፣ ተስፋይ፣ ተስፋይ ንስኻ ኢኻ፣ ተስፋይ። ኣሎኒ ዝብሎ ተስፋ ዝገብሮ ንስኻ ኢኻ። ኣሎኒ ዝብሎ ተስፋ ዝገብሮ ንስኻ ኢኻ። መን ኣሎኒ እዩ ብዘይካኻ ኣምላኸይ? መን ኣሎኒ እዩ ብዘይካኻ ኢየሱሰይ? መን ኣሎኒ እዩ ብዘይካኻ ኣምላኸይ? መን ኣሎኒ እዩ ብዘይካኻ ኢየሱሰይ? ብሕብረት እስከ ንበሎ ሃሌሉያ። ተስፋይ ንስኻ ኢኻ፣ ተስፋይ፣ ተስፋይ ንስኻ ኢኻ ተስፋ። ተስፋይ ንስኻ ኢኻ ተስፋይ፣ ተስፋይ ንስኻ ኢኻ ተስፋ። ኣሎኒ ዝብሎ ተስፋ ዝገብሮ ንስኻ ኢኻ። ኣሎኒ ዝብሎ ተስፋ ዝገብሮ ንስኻ ኢኻ። መን ኣለኒ እዩ ብዘይካኻ ኣምላኸ? መን ኣለኒ እዩ ብዘይካኻ ኢየሱስ? መን ኣለኒ እዩ ብዘይካኻ ኣምላኸ? መን ኣለኒ እዩ ብዘይካኻ ኢየሱስ? ተስፋይ እስኪ ተስፋና እግዚኣብሔር ዝኾነ፣ ሃሌሉያ፣ እንጽበዮ ዘበለ እግዚኣብሔር ከም ዝኾነ፣ እግዚኣብሔር ዝተስፍኡ ህዝቢ፣ ተስፋ ካልእ ሰባት፣ ንእግዚኣብሔር ተስፋ ዘይገብር ዘበለ ኩሉ ከንቱ እዩ። ሃሌሉያ። ተስፋና ኣብ እግዚኣብሔር ዝኾነ ግን፣ ተስፋና ኣብ ኣምላኽ ዝኾነ ግን፣ ሃሌሉያ፣ እግዚኣብሔር ተስፋና እዩ። ሃሌሉያ። ኣሎኒ ዝብሎ ተስፋ ዝገብሮ ንስኻ ኢኻ። ኣሎኒ ዝብሎ ተስፋ ዝገብሮ ንስኻ ኢኻ። መን ኣለኒ እዩ ብዘይካኻ ኣምላኸይ? መን ኣለኒ እዩ ብዘይካኻ ኢየሱሰይ? መን ኣለኒ እዩ ብዘይካኻ ኣምላኸይ? መን ኣለኒ እዩ ብዘይካኻ ኢየሱሰይ? ሃሌሉያ። እቲ መስፍን ተዘኪሩ ተጸናኒዑ፣ ሰናይ ኮይኑ ኩሉ ውርደቱ። እንሆ ካሕሳ ተናዒሱ ተነፊሱ፣ ኣረስረስካዮ ተመሊሱ። መን ኣሎኸ ዘይዓረፈ? መን ኣሎኸ እፎይ ዘይበለ ብኣኻ? መን ኣሎኸ ዘይዓገበ? መን ኣሎኸ ዘይቀሰነ ብኣኻ? መን ኣሎኸ ዘይዓረፈ? መን ኣሎኸ ዘይቀሰነ ብኣኻ? መን ኣሎኸ ዘይዓገበ? መን ኣሎኸ ዘይቀሰነ ብኣኻ? ተስፋይ ንስኻ ኢኻ ተስፋይ፣ ተስፋይ ንስኻ ኢኻ ተስፋይ፣ ተስፋይ ንስኻ ኢኻ ተስፋ፣ ተስፋይ ንስኻ ኢኻ ተስፋይ፣ ተስፋይ። ሃሌሉያ። የሱስ እዩ ተስፋና። ሃሌሉያ። ኣብ ካልእ ተስፋ የብልናን። ሃሌሉያ። ኣብቲ ንምክሓሉ ናይ ዘለዓለም ህይወት ራሃዶስ ኦካባዳላባ ያባሳ ፕሬዴደለለለቦስ። መን ኣሎኸ ዘይዓገበ? መን ኣሎኸ ዘይቀሰነ ብኣኻ? መን ኣሎኸ ዘይብሓር? መን ኣሎኸ ዘይበርትዐ ብኣኻ? መን ኣሎኸ ዘይዓረፈ? መን ኣሎኸ ዘይቀሰነ ብኣኻ? ተስፋይ ንስኻ ኢኻ ተስፋይ፣ ተስፋይ ንስኻ ኢኻ ተስፋይ፣ ተስፋይ ንስኻ ኢኻ ተስፋይ፣ ተስፋይ ንስኻ ኢኻ ተስፋይ። ኣሎኒ ዝብሎ ተስፋ ዝገብሮ ንስኻ ኢኻ። ኣሎኒ ዝብሎ ተስፋ ዝገብሮ ንስኻ ኢኻ። ኣሎኒ ዝብሎ ተስፋ ዝገብሮ ንስኻ ኢኻ። መን ኣሎ እዩ ብዘይካኻ ኣምላኸይ መን ኣሎ ድዩ ብዘይካኻ ኢየሱሰይ መን ኣሎ ድዩ ብዘይካኻ ኣምላኸይ መን ኣሎ ድዩ ብዘይካኻ ኢየሱሰይ። ሃሌሉያ። ሃሌሉያ። ካብ መረጽካኒ ዕጣን ክዓጥን መቕደስካ ኣትየ ተመስገን ክብል እዚ ካብ ኮነ ጻውዒት ናተይ ከምልኸካየ ምሉእ ዘመነይ። ካብ መረጽካኒ ዕጣን ክዓጥን መቕደስካ ኣትየ ተመስገን ክብል እዚ ካብ ኮነ ጻውዒት ናተይ ከምልኸካየ ኩሉ ዘመነይ። ኩሉ ግዜ ክበር እብለካ ደደጋጊመ የኽብሮ ስምካ። ኩሉ ግዜ ክበር እብለካ ደደጋጊመ የኽብሮ ስምካ። ኣይደክምን እየ ንኸምልኸካ ሓድሽ ሓድሽ ክብሪ እንድዩ ዘሎካ። ኣይስልክን እየ ንኸምልኸካ ሓድሽ ሓድሽ ክብሪ እንድዩ ዘሎካ። ሃሌሉያ። ንጉሰይ ዘላለም ንገሰኒ፣ ንገሰኒ፣ ንገሰኒ። ፈትየ ኣለኹ ተሰማሚዑኒ ንስኻ ክትነግሰኒ ኣነ ግዛእካ። ካብ ሕጂ እውን ህይወተይ እንካ ሎሚ እውን ዘሎኒ እንካ ሕጂ እውን ህይወተይ እንካ እታ ዘላትኒ ንዓኻ ዘይከውን ኣይኹነኒ ካብ ኩሉ እንትናይ ስኻ ምለኸኒ እንካ ሕጂ እውን ህይወተይ እንካ እታ ዘላትኒ ንዓኻ ዘይከውን ኣይኹነኒ ካብ ኩሉ እንትናይ ስኻ ውረሰኒ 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 ኩልንትናይ ውረሰኒ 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 ኩልንትናይ ውረሰኒ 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 ኩልንትናይ ውረሰኒ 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 ኩልንትናይ ውረሰኒ። ብስመይ ጸዊዕካ ካብ በልካኒ ናተይ ዘመነይ ይበካ ንስኻ ክትከብረለይ ንስኻ እኳ ብኣይ ክትከብር ፈቲኻ ባህ እናበለኒ እየ ዝግዝኣካ። እንካ ሕጂ እውን ህይወተይ እንካ እታ እታ ዘላትኒ ንዓኻ ዘይከውን ኣይኹነኒ። እንካ ኩሉ እንትናይ ስኻ ውረሰኒ። እንካ ሕጂ እውን ዘመነይ እንካ ዘላትኒ ንዓኻ ዘይከውን ኣይኹነኒ። እንካ ኩሉ እንትናይ ስኻ ውረሰኒ። ውረሰኒ፣ ውረሰኒ፣ ኩሉ እንትናይ ውረሰኒ፣ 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 ኩሉ እንትናይ ውረሰኒ፣ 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 ኩሉ እንትናይ ውረሰኒ፣ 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 ኩሉ እንትናይ ውረሰኒ። እስኪ ኩሉ እንትናና እንዳግዛዕና፣ ሃሌሉያ። እግዚኣብሔር ዘይገዝኦ ህይወት ኣይሃልወና፣ ሃሌሉያ። ኩሉ እንትናና ንሱ ይቆጻጸሮ፣ ሃሌሉያ። ንዕኡ ዘይከውን ኣይሃልወና፣ ሃሌሉያ። ኩሉ እንትናና እግዚኣብሔር ይቆጻጸሮ፣ ሃሌሉያ። ኦ ሃሌሉያ፣ ኦ ሃሌሉያ፣ ኦ ሃሌሉያ። ንብረትና፣ ህይወትና፣ ፋሚሊና ብኢየሱስ ክርስቶስ ንሱ ይቆጻጸሮ፣ ሃሌሉያ። ንዕኡ ንሃቦ፣ ሃሌሉያ፣ ሃሌሉያ። ውረሰኒ፣ ውረሰኒ፣ ኩልንትናይ ውረሰኒ፣ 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 ኩልንትናይ ውረሰኒ፣ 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 ኩልንትናይ ውረሰኒ፣ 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 ኩልንትናይ ውረሰኒ። ካብ መረጽካኒ ዕጣን ክዓጥን መቕደስካ ኣትየ ተመስገን ክብል። እዚ ካብ ኮነ ጻውዒት ናተይ፣ ከምልኸካየ ኩሉ ዘመነይ። ካብ መረጽካኒ ዕጣን ክዓጥን መቕደስካ ኣትየ ተመስገን ክብል። እዚ ካብ ኮነ ጻውዒት ናተይ፣ ከምልኸካየ ኩሉ ዘመነይ። ኩሉ ግዜ ክበር እብለካ፣ ደጋጊመ ከኽብረካ። ኩሉ ግዜ ክበር እብለካ፣ ደጋጊመ የኽብሮ ስምካ። ኣይደክምን ንኸምልኸካ፣ ሓድሽ ሓድሽ ክብሪ ድዩ ዘሎካ። ኣይስልክይን ንኸምልኸካ፣ ሓድሽ ሓድሽ ክብሪ እንድዩ ዘሎካ። ንጉሰይ ዘላለም ንገሰኒ፣ ንገሰኒ፣ ንገሰኒ። ፈትየ ኣለኹ ተሰማሚዑኒ፣ ንስኻ ክትገዝኣኒ ኣነ ግዝኣካ፣ ምውዓለይ ክኾነለይ ኣብ ትሕቲ እግርኻ። ንስኻ ክትገዝኣኒ ኣነ ግዝኣካ፣ ምውዓለይ ክኾነለይ ኣብ ትሕቲ፣ እስኪ እናግዛና፣ ሃሌሉያ። እንካ ሕጂ እውን ህይወተይ፣ እንካ ሎሚ እውን ዘለኒ፣ እንካ ሕጂ እውን ዘመነይ፣ እንካ ሕጂ እውን ዘሎኒ። እንካ ሕጂ እውን ህይወተይ፣ እንካ እታ ዘላትኒ፣ ንዓኻ ዘይከውን ኣይኹነኒ። ካብ ኩሉ እንትናይ ኣትሪፈኒ። እንካ ሕጂ እውን ዘመነይ፣ እንካ እታ ዘላትኒ፣ ንዓኻ ዘይከውን ኣይኹነኒ። እንካ ኩለንትናይ ኢየሱስ ምለኸኒ፣ ምለኸኒ፣ ምለኸኒ ኩለንትና፣ ምለኸኒ፣ ምለኸኒ ኩለንትናይ ግዛኒ፣ ምለኸኒ፣ ምለኸኒ ኩለንትናይ፣ ምለኸኒ፣ ምለኸኒ ኩለንትናይ። ኦሆ፣ ምለኸኒ ኢየሱስ ምለኸኒ። ኦ፣ ኦ ኢየሱስ፣ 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 ምለኸኒ ኢየሱስ፣ ምለኸኒ ጎይታ። ሃሌሉያ፣ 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 ሃሌሉያ። ሃሌሉያ፣ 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 ሃሌሉያ። ግዝኣና መንፈስ ቅዱስ። ሃሌሉያ። ዘመን ህይወትና ንስኻ ግዝኣዮ። ናይ እግዚኣብሔር መንፈስ፣ ናይ እግዚኣብሔር መንፈስ ኩልንትናና ተቆጻጸር። ሃሌሉያ፣ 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 ሃሌሉያ። ክብሪ ንህበካ ኣለና እግዚኣብሔር። ሃሌሉያ። ክብሪ ንህበካ ኣለና እግዚኣብሔር። ሃሌሉያ። ክብሪ ንህበካ ኣለና ናይ ይሁዳ ኣንበሳ እግዚኣብሔር። ክብሪ ንህበካ ኣለና፣ ክብሪ ንህበካ ኣለና፣ ክብሪ ንህበካ ኣለና። ተመስገን እግዚኣብሔር፣ ተመስገን እግዚኣብሔር፣ ተመስገን። ሃሌሉያ። ኢየሱስ ክርስቶስ ጎይታ እዩ። ሃሌሉያ። ደጊምና ንጎይታ ክንውድሶ ኢና። እግዚኣብሔር ይመስገን። ኢየሱስ ክርስቶስ ንሱ በይኑ ኣምላኽ፣ እግዚኣብሔር ይመስገን። ሃሌሉያ። እታ ዓንተ ወይ ዝበልናዮ ኩላ እንደገና ከዘኻኽረኩም እፈቱ። ብዛዕባ ኤልሳቤጥን ብዛዕባ ዘካርያስን ማለት እዩ። እግዚኣብሔር ይመስገን። ብኹነታቶም ከይተጠላለፉ፣ ብኹነታቶም ከይተታሕዙ፣ ንእግዚኣብሔር ብምምላኽ፣ ንእግዚኣብሔር ሃሌሉያ ከይጎደሉ ብጽድቂ ዝመላለሱ ሰባት ከም ዝነበሩ፣ ኩነታት ክሕዞም ከም ዘይከኣለ ኢና ንርኢ። እግዚኣብሔር ይመስገን። ኩነታትና ኣይሓዘና። እግዚኣብሔር ይመስገን። ንእግዚኣብሔር ነምልኮ፣ ንእግዚኣብሔር ንወድሶ። ንሱ ህያው ኣምላኽ፣ እግዚኣብሔር ይመስገን። ንሱ ብሩኽ ጎይታ፣ እግዚኣብሔር ይመስገን። ሃሌሉያ። ንዕኡ ዝመስል ኣምላኽ የለን። እግዚኣብሔር ይመስገን። ኣምላኽና ንሱ በይኑ እዩ። እግዚኣብሔር ይመስገን። ከም ኣምላኽና ዝበለ የለን። ንሱ ክምለኽ ይግብኦ እዩ። እግዚኣብሔር ይመስገን። ክውደስ ይግብኦ እዩ። ልዕል ክብል ይግብኦ እዩ። እግዚኣብሔር ይመስገን። ሃሌሉያ። ኣሜን። ሃሌሉያ። ሽምካ ይባረኽ እግዚኣብሔር። ሃሌሉያ። ኦ ሃሌሉያ። ተመስገን እግዚኣብሔር። ሃሌሉያ። ኦሆ ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ተመስገን እግዚኣብሔር። ኦ ሃሌሉያ፣ ሃሌሉያ፣ ሃሌሉያ። ተባረኽ እግዚኣብሔር፣ ተባረኽ እግዚኣብሔር፣ ተባረኽ እግዚኣብሔር። ሃሌሉያ፣ ተባረኽ እግዚኣብሔር። ሃሌሉያ። ኣሜን፣ ኣሜን፣ ኣሜን። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ። ስምካ ትምክሕተዩ ተመኪዐሉ፣ ስምካ ሓበነዩ ሓቢነሉ፣ ኣብ ዝወጻኽዎ ይህልወኒ፣ ኣብ ቅድሚ ጸላእተይ ደው ኣቢሉኒ፣ ኣብ ርእሲ ጸላእተይ ደው ኣቢሉኒ። ኢየሱስ፣ ኢየሱስ፣ ክጽውዖ እየ ንስምካ፣ ደጊመ ደጋጊመ ክጽውዖ እየ ንስምካ፣ ዘይምኖ ዘይጽገብ ክንደይ ይጥዕም ስምካ፣ ዘይምኖ ዘይጽገብ ክንደይ ይጥዕም ስምካ። ኢየሱስ፣ ኢየሱስ ክጽውዖ እየ ንስምካ፣ ደጊመ ደጋጊመ ክጽውዖ እየ ንስምካ። ዘይምኖ ዘይጽገብ ክንደይ ይጥዕም ስምካ፣ ዘይምኖ ዘይጽገብ ክንደይ ይጥዕም ስምካ። ስምካ፣ ስምካ የሱሰይ ብሓቂ ክጽውዖ፣ ስምካ የሱሰይ ዘናግፍ ሓይሊ ኣለዎ። ስምካ፣ ስምካ የሱሰይ ብሓቂ ዝጽውዖ፣ ስምካ ካብ ሞት ዘናግፍ መንገዲ ኣለዎ። ስምካ ካብ ሞት ዘናግፍ፣ ስምካ ኣርዑት ይሰብር፣ ስምካ ኣይተቐየረን፣ ሕጂ እውን ሓይሊ ዝገብር። ዘይምኖ ዘይጽገብ ክንደይ ይጥዕም ስምካ፣ ዘይምኖ ዘይጽገብ ክንደይ ይጥዕም ስምካ፣ ዘይምኖ ዘይጽገብ ክንደይ ይጥዕም ስምካ። ስምካ ገዳመይ እዩ ዝዕቆበሉ፣ ስምካ ሓበነይ እዩ ዝደገፈሉ። ሓፊረ ኣይፈልጥን ተወኪለካ፣ ጸዊዐ ስምካ። ኢየሱስ፣ ኢየሱስ ክጽውዖ እየ ንስምካ፣ ደጊመ ደጋጊመ ክጽውዖ እየ ንስምካ። ዘይምኖ ዘይጽገብ ክንደይ ይጥዕም ስምካ፣ ዘይምኖ ዘይጽገብ ክንደይ ይጥዕም ስምካ፣ ዘይምኖ ዘይጽገብ ክንደይ ይጥዕም ስምካ። ስምካ፣ ስምካ የሱሰይ ብሓቂ ዝጽውዖ፣ ስምካ ካብ ሞት ዘናግፍ ናይ ምድሓን ሓይሊ ኣለዎ። ስምካ፣ ስምካ የሱሰይ ብጽድቂ ዝጽውዖ፣ ስምካ ኣርዑት ዝሰብር ናይ ምድሓን ሓይሊ ኣለዎ። ስምካ ኣርዑት ዝሰብር፣ ስምካ ሕሙም ይፍውስ፣ ስምካ ኣይተቐየረን፣ ሕጂ እውን ሓይሊ ይገብር። ስምካ ካብ ሞት የናግፍ፣ ስምካ ኣርዑት ይሰብር፣ ስምካ ኣይተቐየረን፣ ሕጂ እውን ሓይሊ ይገብር። ዘይምኖ ዘይጽገብ ክንደይ ይጥዕም ስምካ፣ ዘይምኖ ዘይጽገብ ክንደይ ይጥዕም ስምካ፣ ዘይምኖ ዘይጽገብ ክንደይ ይጥዕም ስምካ፣ ዘይምኖ ዘይጽገብ ክንደይ ይጥዕም ስምካ። ስምካ ገዳመይ እዩ ዝዕቆበሉ፣ ስምካ ደገፈይ እዩ። ጸዊዐ ስምካ ሓፊረ ኣይፈልጥን፣ ተወኪለካ ሓፊረ ኣይፈልጥን። ጸዊዐ ስምካ፣ ስምካ ካብ ሞት የናግፍ፣ ስምካ ኣርዑት ይሰብር፣ ስምካ ኣይተለወጠን፣ ሕጂ እውን ሓይሊ ይገብር። ዘይምኖ ዘይጽገብ ክንደይ ይጥዕም ስምካ፣ ዘይምኖ ዘይጽገብ ክንደይ ይጥዕም ስምካ፣ ዘይምኖ ዘይጽገብ ክንደይ ይጥዕም ስምካ፣ ዘይምኖ ዘይጽገብ ክንደይ ይጥዕም ስምካ። ሃሌሉያ፣ የሱስ ጎይታ እዩ። ሃሌሉያ፣ የሱስ ክርስቶስ። ሃሌሉያ፣ ትማልን ሎምን ንዘለኣለም ንሱ ህያው እዩ። እግዚኣብሔር ይመስገን። ስም የሱስ፣ ሃሌሉያ፣ ዓብዪ እዩ። እግዚኣብሔር ይመስገን። ስም የሱስ ኣዝዩ ግሩም እዩ። እግዚኣብሔር ይባረኽ። ሃሌሉያ። ካብ ሕማም ዘናግፍ፣ ኣርዑት ዝሰብር ስም የሱስ፣ ዝተቐብአ ስም። ሃሌሉያ። ስሙ ኩሉ ግዜ ክንጽውዖ ይግባእ። እግዚኣብሔር ይመስገን። የሱስ ክርስቶስ ጎይታ እዩ። ናብቲ ዝቕጽል ፕሮግራምና ክንከይድ ኢና። ጎይታ ይባረኽ። ክብሪ ንኣምላኽ ይኹን። ኩልኹም ኣብዚ ኣጸዱ ዘለኹምን ብመስመር ትከታተሉ፣ እግዚኣብሔር ኣብዚሑ ይባርኽኩም። ሰላም ኣምላኽ ምሳኹም ይኹን። ክብሪ ንጎይታ ይኹን። ሎሚ ረቡዕ ኣይኮነን፣ ዓርቢ እዩ። እቲ ናይ ረቡዕ ኣገልግሎትና ኢና ኣብ ዓርቢ ንገብሮ ዘለና። ምኽንያቱ ኣብዚ ዘለናዮ ዓዲ ብርቱዕ በረድ ስለ ዝወረደ ኣገልግሎትና ክንገብር ኣይከኣልናን። ብዙሕ በረድ እዩ ወሪዱ ማለት እዩ። ሕጂ ግና እግዚኣብሔር ዕድል ሂብና በዚ መዓልቲ እዚ ኣገልግሎትና ክንምልእ እግዚኣብሔር ፈቒዱ ተረኺብና ኣለና። ክብሪ ንኣምላኽ ይኹን። ኣብቲ ተኸታታሊ ትምህርትና ኢና ክንከይድ። ግብረ ሃዋርያት ቀዳማይ ክፋል ርኢና፣ ሕጂ ኸዓ ግብረ ሃዋርያት ካልኣይ ክፋል ኢና ንርኢ ዘለና። ግብረ ሃዋርያት ካልኣይ ክፋል ካብ ምዕራፍ 13 እዩ ዝጅምር። ኣብቲ ምዕራፍ 13 ካብ ጥቕሲ 1 ስጋዕ ጥቕሲ 3 ዘሎ፣ ኣብኡ ኢና ገና ንርኢ ዘለና። ሎሚ ራብዓይ መዓልትና ፓርት 4 ኢና በጺሕና ዘለና። ግብረ ሃዋርያት ካልኣይ ክፋል፣ ግብረ ሃዋርያት፣ መጽሓፍ ግብረ ሃዋርያት ኢና ነጽንዕ ዘለና ማለት እዩ። ክብሪ ንኣምላኽ። ቅድሚ ምጽላይና ኣብ ግብረ ሃዋርያት ምዕራፍ 13 ካብ 1 ስጋዕ 3 ዘሎ ከንብቦ እየ፣ ድሕሪኡ ናብቲ ትምህርተይ ክኸይድ እየ ማለት እዩ። ክብሪ ንኣምላኽ። ኣብታ ኣብ ኣንጾኪያ ዝነበረት ማሕበር ከኣ ነቢያትን መምሃራንን ነበሩ። በርናባስን ኔገር እተባህለ ስምዖንን ሉክዮስ በዓል ቀሬንን እቲ ምስ ሄሮዶስ በዓል ርባዕ ሽመት ዝዓበየ ማናይንን ሳውልን። እዚኣቶም ንእግዚኣብሔር ከገልግሉን ክጾሙን ከለዉ ኸኣ መንፈስ ቅዱስ በርናባስን ሳውልን ነቲ ዝጸዋዕክዎም ዕዮ ፍለዩለይ በሎም። ሽዑ ጾሙን ጸለዩን፣ ኣእዳዎም ከኣ ኣንበሩሎም እሞ ሰደድዎም ይብለና። ሓጺር ጸሎት ክንጽሊ ኢና። እግዚኣብሔር ይመስገን። ወእግዚኣብሔር ኣምላኽና በዛ ምሸት እዚኣ ኣብ ማእከልና ተረኺብካ ብመንፈስ ቅዱስ ንቓልካ እግዚኣብሔር ክትገልጸልና፣ ክትገልሃልና፣ ብቓልካ ጌርካ ክትዛረበና፣ ወእግዚኣብሔር ኣምላኽና እቲ ቓልካ ኣብ ማእከልና ከስልጥ፣ ንዝልወጥ ክልውጥ፣ ንዝፈትሕ ክፈትሕ፣ እቲ ካብ ኣፈይ ዝወፅእ ቃለይ ኣብቲ ዝለኣኽክዎ ክኸይድ እዩ፣ ከስልጥ ድማ እዩ ከም ዝበልካ፣ ወእግዚኣብሔር ኣምላኽ ንቓልካ ሎሚ ከም ዘስልጥ፣ ኣብቲ ዝለኣኽካዮ ኸይዱ ኸቕንዕ፣ ብኸምኡ ናባይ ኣይምለስን እዩ፣ ብዘይ ፍረ ናባይ ኣይምለስን እዩ ኢልካ ተዛሪብካ ኣለኻ እሞ፣ ፍረ ዘለዎ ኣገልግሎት ክኸውን፣ ፍረ ዘለዎ ክኸውን እዚ ትምህርቲ እዚ፣ እዚ መልእኽቲ እዚ ጎይታ ብመንፈስ ቅዱስ እተሰነየ ክኸውን ብስም ኢየሱስ ክርስቶስ ንጽሊ ኣሎና። ወእግዚኣብሔር ኣምላኽ ኩሎም ደቅኺ ካብ እግዚኣብሔር ተምሃሩ ክኾኑ እዮም ጽሑፍ እዩ እሞ፣ ንስኻ ደኣ መሃረና። ስጋን ደምን ክዛረበና ኣይትሕደግ፣ መንፈስ ቅዱስ ተዛረበና። ንስኻ ክትዛረብ ከለኻስ ይኸውን እዩ። ንሱ ተዛረበ ኾነ፣ ንሱ ኣዘዘ ቆመ፣ ተጻሒፉ ኣሎ እሞ፣ እግዚኣብሔር ንስኻ ክትብል ከለኻ ይኸውን እዩ እሞ፣ ኩሉ እንትናና፣ ኩሉ ነገርና፣ ኩሉ ኣገልግሎትና ጥቕሊልና ንኣኻ ንበካ ኣሎና። ጎይታ ክብሪ ንስኻ ግዛእ። ጸሎትና ስለ ዝሰማዕካ ተመስገን። ብሽም የሱስ ኣሜን። Thank you, Jesus. ኣብዚ ዘንበብናዮ ክፍሊ፣ ኣብ ኣንጾኪያ ዝነበረት ማሕበር፣ ዘገልግልዋ ዝነበሩ ነቢያትን መምሃራንን ከም ዝኾኑ፣ እቶም ነቢያትን መምሃራንን ከዓ፣ መነመን ምዃኖም ርኢናዮም ኣለና። ቀጺልና እውን ኣብ ዳሕራይ ክንሪኦም ኢና። ብዛዕባ እቲ ክልተ ውህበታት ጸጋ ኣገልግሎት ምምሃርን ኣገልግሎት ነቢነትን ኢና ንርኢ ዘለና። እቲ ኣገልግሎት ነቢ ኩሉ ጠቕሊልና ርኢናዮ፣ ኣገልግሎት ምምሃር እውን ርኢናዮ። ኣብቲ ኣገልግሎት ምምሃር ዝበልናዮ ሓደ ሓደ ነገራት ቁሩብ ንመዘከሪ ክኾነና፣ ኣገልግሎት ምምሃር ካብ ጎይታ ዝወሃብ ጸጋ ከም ዝኾነ፣ ብምምሃር ዘገልግሉ እግዚኣብሔር ዓጢቑ ዝሰዶም ሰባት ከም ዘለዉ ርኢና። ብነቢነት ጸጋ ከገልግሉ እግዚኣብሔር ዓጢቑ ዝሰዶም፣ ብወንጌላዊነት፣ ከምኡውን ብናይ ጓስነት፣ ጉስነት፣ ከምኡውን ብናይ ምምህርና ይሰድድ ምዃኑ ርኢና ኣለና። እዚ ውህበት ጸጋ ኣገልግሎት ከመይ ከም ዝኾነ እቲ ተግባራቱ ኣብ ቆሮንጦስ ከነንብብ ከለና፣ ሃዋርያ ጳውሎስ ንሰብ ቆሮንጦስ ኣብቲ ሳልሳይ ምዕራፍ ኣብ ቀዳማይ መልእኽቲ፣ "ኣነ ተኸልኩ፣ ጳውሎስ ከኣ ኣስተየ፣ እግዚኣብሔር ግና ኣብቆለ" ኢሉ ተዛሪብዎ ዘሎ ንዕኡ ርኢናዮ። ምምሃር ክትገብር ከለኻ ከምዚ ምትካልን ምስታይን ምኹስካስን ምክንኻንን ዘለዎ ክኸውን ከሎ፣ ከምዚ ሓረስታይ ንተኽሊ ዝተኽሎ ማይ ዘስትዮ እሞ ዝከናኸኖ፣ እቲ ተኽሊ ኸኣ በቑሉ ፍረ ዝህብ፣ ልክዕ ከምኡ እቶም መምሃራን ከኣ ብምምሃር ነቲ ትምህርቲ ሓቂ ብምምሃር ነቲ ህዝቢ ከም ዝተኽልዎ፣ ከምዚ ማይ ዝሰቲ ተኽሊ ኸኣ ማይ ከም ዘስትይዎ፣ ከም ዝዓቢ፣ ከም ዝፈሪ፣ ከም ዝገብርዎ፣ እቲ ምፍራይ ግን ካብ እግዚኣብሔር ከም ዝኾነ ኢና ርኢና ዘለና ማለት እዩ። እቲ ክምህሩ ከለዉ፣ እቲ ምስታይን ምትካልን ከመይ ከም ዝገብርዎ ኣርባዕተ ነጥብታት ኣቢሉ ርኢና ነይርና። ሓደ ዝረኣናዮ፣ ነቲ ቃል ሓቂ ብቕንዕና ብምምቓል እዮም ዝገብርዎ ኢልና። እዚ ማለት መምህር ነቲ ኣቐዲሙ ብሃዋርያትን ነቢያትን እተዋህበ ቅዱሳት ጽሑፋት ከምታ ኣምላኽ ዝበላ ገይሩ ንኣምላኽ እናፈርሀ ኣብቶም ሰማዕቲ ከብጽሓ ሓላፍነት ከም ዘለዎ፣ ነታ ኣምላኽ ዝበላ ንኣኣ እዩ ደጊሙ ዝብል፣ ብቕንዕና እዩ ዝመቅል ኢልና። ማለት ናቱ ሓሳብ ዘይውስኽ፣ ዝመሰሎ ዘይዛረብ፣ ነቲ ሓቂ ክጠውዮ ወይ ክሕውሶ ኢሉ ዘይሓስብ፣ ነቲ ቃል ኣምላኽ ብትግሃት ኣብ ትሕቲ ኣምላኽ ኮይኑ፣ ኣምላኽ ከም ዝሪኦ ኮይኑ ዝነግር ከም ዝኾነ፣ ብኸምዚ ዓይነት መገዲ እናነገረ ከም ዝገብሮ እቲ ምትካልን ምስታይን ርኢና ማለት እዩ። እዚ ኸኣ ኣብ ካልኣይ ጢሞቴዎስ ምዕራፍ 2 ጥቕሲ 15 ሃዋርያ ጳውሎስ ንጢሞቴዎስ ክምዕዶ ከሎ፣ ንርእስኻ እቲ ቃል ሓቂ ብቕንዕና ዘማቕል፣ ዘሕፍር ዘይብሉ ፍቱን ዓያዪ ጌርካ ንኣምላኽ ከተርእዮ ጸዓር ኢልዎ። ኣብ ካልኣይ ጢሞቴዎስ ራብዓይ ምዕራፍ ካብ 1 ክሳብ 5 ኸኣ፣ ኣእዛኖም ኣሳሕይዎም ደኣ ብትምኒት ርእሶም መምሃራን ክእክቡ እምበር፣ ነቲ ጥዑይ ትምህርቲ ዘይዕገሱሉ ዘመን ክመጽእ እዩ። ሽዑ ኣእዛኖም ካብ ሓቂ ክመልሱ፣ ናብ ጽውጽዋያት እውን ክምለሱ እዮም እሞ፣ ብኹሉ ዓቕልን ብምህሮን እቲ ቃል ክትሰብኽ፣ ብግዚኡን ብዘይግዚኡን ከተስምዕ፣ ክትገንሕ፣ ክትቀጽዕ፣ ክትምዕድ፣ ኣብ ቅድሚ ኣምላኽን ኣብ ቅድሚ እቲ ንህያዋንን ምዉታንን ክፈርድ ዘለዎ ክርስቶስ የሱስ በቲ ምግላጽ መንግስቱ ኣማሕጽነካ ኣለኹ። ንስኻ ግና ብኹሉ ተጠንቀቕ፣ መከራ ጽገብ፣ ግብሪ ወንጌላዊ ግበር፣ ኣገልግሎትካ ኸኣ መልእ ኢሉ ንጢሞቴዎስ ጳውሎስ ከምቲ ኣምላኽ ዝደልዮ ኮይኑ ከገልግል፣ ነቲ ቃል ኣምላኽ ብቕንዕና ክመቕሎ፣ ንሰባት ርእዩ ናብዝን ናብትን ከይብል፣ ጥዑም ክሰምዑ ኢሉ ርእሱ ከይሸይጥ፣ ናብ ክፉእ ነገር ከይከይድ ክጸንዕ፣ ነቲ ሓቂ ብምንጋር ብመከራ ይኹን ብራህዋ ደው ክብል ከም ዘለዎ ምዒድዎ። እቲ ካልኣይ መምህር ዝገብሮ እንታይ ኢና ኢልና ኔርና? እቲ ምስታይን ምትካልን ዝገብሮ፣ እቲ መምህር እናመሃረ ኣብ ርእሲኡ ድማ ብጸሎት ከም ዝነቅሕ ርኢና፣ ይጽሊ እዩ ኢልና ኔርና። እዚ ኣብ ቀዳማይ ሳሙኤል ምዕራፍ 12 ጥቕሲ 23 ባዕሉ ነቢ ሳሙኤል ዝበሎ ከም ዝምህርን ከም ዝጽልን ኣብኡ ተዛሪቡ ኣሎ። ኣነስ እታ ጽብቕትን ቅንዕትን መገዲ እባ ደኣ ክምህረኩም እየ እምበር፣ ምእንታኻትኩም ምልማን ብምሕዳገይ ንእግዚኣብሔር ምብዳልሲ ካባይ ይርሓቕ ኢሉ፣ እታ ቅንዕቲ መገዲ እናመሃረ ስሊኦም ከኣ እናጸለየ፣ እናጸለየ ካብ ኣምላኽ እናተቐበለ እናመሃረ ስሊኦም ከኣ እናጸለየ ብጸሎት ከም ዝተግህ ርኢና። ሃዋርያ ጴጥሮስ እውን ኣብ ሻድሻይ ምዕራፍ ንሕናስ ጸሎትን ኣገልግሎት እቲ ቃል ኣምላኽን ንሓዝ ኢሉ ናይ መምሃራን ናይ ኣገልገልቲ ሓላፍነት ምጽላይን ምምሃርን ከም ዝኾነ ይነግረና ማለት እዩ። እቲ ምትካልን ምስታይን ብኸምኡ ዓይነት እዩ ዝግበር። ሳልሳይ መምህር ዝገብሮ ኢልና ነቲ ዝምህሮ ብናብራ ህይወቱ ከዓ ዘርእዮ እዩ። እናመሃረ እናገበረ፣ እናገበረ እናመሃረ፣ ብግብርን ብቓልን ዝምህር እዩ ክኸውን ዝግባእ። ከምኡ እዩ ዝገብር እቲ ሓቀኛ መምህር። ዝምህሮን ዝነብሮን ዘይሰማማዕ ዘይጋጠም እንተኾይኑ፣ በዚ እውን ካብ ኣምላኽ ዓስቡ ክስእን ይኽእል እዩ። እቶም ሰማዕቲ ድማ ይደናገሩ እዮም ማለት እዩ። ነቲ ቃል ኣምላኽ ግዲ ዘይብሎም እዮም ዝኾኑ። እናገበረ ክምህር ከም ዘለዎ ቃል ኣምላኽ ይነግረና። ንጢሞቴዎስ እውን ጳውሎስ ክምዕዶ ከሎ ኣብ ቀዳማይ ጢሞቴዎስ ምዕራፍ 4 ጥቕሲ 12 ነቶም ኣመንቲ ብቓል፣ በኻይዳ፣ ብፍቕሪ፣ ብእምነት፣ ብንጽህና እውን ኣርኣያ ኩኖም እምበር ነታ ንእስነትካ ሓደ እኳ ኣይንዓቃ ኢሉ ጢሞቴዎስ እናመሃረ ኣርኣያ ከዓ እናኾነ ነቲ ቃል ዝምህሮ ዝነብረሉ፣ ነቲ ቃል ዝምህሮ ዘኽብሮ ሰብ ምዃኑ ከርኢ ከም ዘለዎ ምዒድዎ። እንደገና እውን ጎይታናን መድሓኒናን የሱስ ክርስቶስ ኣብ ምዕራፍ 5 ወንጌል ማቴዎስ ጥቕሲ 19 ከይገበረ ዝምህር፣ እናመሃረ ዘይገብር እንተኾይኑ ኣብ ቅድሚ ኣምላኽ ንእሽተይ ተባሂሉ ከም ዝጽዋዕ ኣብኡ ነጊሩና ኣሎ። ከምዚ ክብል፣ እምበኣርሲ ካብዘን ትእዛዛት ሓንቲ ዝሰዓረ ከምኡ እውን ንሰብ ዝመሃረ፣ ክልተ ነገር ከመልክት ይኽእል እዩ። ሓደ ጌጋ ትምህርቲ እናመሃረ ሰባት ከጋጊ፣ ወይ ከዓ ንዘይገብሮ ስቕ ኢሉ ዝምህር ከምዞም ፈሪሳውያን ዓይነት እንተ ደኣ ኮይኑ ኣብ መንግስተ ሰማይ ንእሽቶ ክበሃል እዩ ኢሉ። እቲ እናገበረ ዝምህር ግና ንሱ ኣብ መንግስተ ሰማይ ዓቢ ክበሃል እዩ፣ ሪዎርድ ከም ዘለዎ ይዛረብ ኣሎ። እቲ እናገበረ ዝምህር። ካልእ ንመምህር ዝተዋሃበ መጠንቀቕታ ኣብ ራብዓይ ነጥቢ ሒዝናያ ዘለና፣ ነቶም ዝምህሮም ብልቡ ሓሊኑ ናብ ስሕተት ከይወስዶም ክጥንቀቕ ይግብኦ እዩ። ስሕተት ከይምህር ክጥንቀቕ ይግብኦ። ኣብ ማቴዎስ ምዕራፍ 18 ከቢድ መጠንቀቕታ ጎይታናን መድሓኒናን የሱስ ክርስቶስ ንመምሃራን ሂቡ ኣሎ። ካብ ጥቕሲ 6 ጀሚርና እንተርኢናዮ፣ ካብዞም ብኣይ ዝኣምኑ ንኣሽቱ ንሓደ ዘስሕት ግና መጥሓን ኣድጊ ኣብ ክሳዱ ተኣሲሩ ኣብ ዓሚቕ ባሕሪ ክጥሕል ይሕሾ። መዐንቀፊ ከይመጽእ ኣይተርፍን እዩ እሞ፣ ወይለኣ ንዓለም ብሰሪ መዐንቀፊ። ምዳዳ ነቲ ብሰሩ ስሕተት ዝመጽእ ሰብ ወይሉ ይብል። ኣብቲ ሓድሽ ትርጉም ከምዚ ገይሮም ጽሒፎሞ ኣለዉ። እቲ ንሓደ ካብዞም ብኣይ ዝኣምኑ ንኣሽቱ ዘስሕት ድማ ኣድጊ ዝጥሕነሉ መጥሓን ኣብ ክሳዱ ኣሲሮም ኣብ መዓሙቕ ባሕሪ ከጥሕልዎ ይሕሾ ኢሉ ይነግረና። ስለዚ ከቢድ መጠንቀቕታ፣ ካብ ልብኻ ሓሊንካ ክትጋገ ትኽእል ኢኻ፣ ዕንቅፍ ኢልካ ከይትርዳእካ። ጎይታ ንጹህ እዩ፣ ብቕንዕና ዝፈርድ ኣምላኽ እዩ። ኮነ ኢልካ ሓሊንካ ንሰባት ካብቲ ሓቂ መገዲ ኣውፂእካ ሒዝካዮም ክትከይድ ክትሓስብ ከለኻ ግና መቕጻዕቱ ኣዝዩ ከቢድ፣ ኣብ ቅድሚ እግዚኣብሔር ኣዝዩ ዘሰክፍ ዝኾነ መጥሓን፣ ኣድጊ ዝጥሕነሉ መጥሓን ኣብ ክሳድካ ኣሲሮምሲ ኣብ ዓሚቕ ባሕሪ ከእትዉኻ ይሓይሽ ኢልዎ ዘሎ ዘገርም ነገር እዩ፣ ዘፍርህ እዩ። ያዕቆብ እውን ከምኡ ኢሉ ኣሎ፣ ኣጠንቂቑ ኣሎ። እቲ ናይ ምምሃር ሓላፍነት ኣዝዩ ከቢድ ከም ዝኾነ ኣብ ምዕራፍ 3 ጥቕሲ 1፣ ኣሕዋተየ፣ ዝገደደ ፍርዲ ከም እንቕበል ፈሊጥኩም ብዙሓት መምሃራን ኣይትኹኑ ኢሉ የጠንቅቕ። ኣብዚ ዝሃቦ መጠንቀቕታ ሃዋርያ ያዕቆብ ቅርብ ኢልና እንተርኢናዮ ዝገደደ ፍርዲ ዝብል ቃል ኣሎ። እዚ ዝገደደ ፍርዲ ዝብል ነቕልበሉ። እዚ ዝገደደ ፍርዲ ዝብል ሓረግ ኩሉ ፍርዲ ሓደ ዓይነት ከም ዘይኮነ እዩ ዝሕብረና። ኩሉ ፍርዲ ሓደ ዓይነት ኣይኮነን። ኣብ ቅድሚ ኣምላኽ ኣድልዎ ገጽ የልቦን። ኣምላኽ ብጅምላ ኣይፈርድን እዩ። ንኹሉ ከከም ግብሩ እዩ ዝፈርዶ። እግዚኣብሔር ዘንጊ ሓቅን ቅንዕናን እያ ኣብ ኢዱ ዘላ። ክፈርድ ከሎ ብሓቅን ብቕንዕናን እዩ ዝፈርድ። ስለዚ ኣብ ፍርዲ ድማ እግዚኣብሔር ኣይጋገን እዩ። ስለዚ ካብ ልቡ ሓሊኑ ስሕተት ንዝምህር መምህር፣ ፍርዲ ጥራይ ኣይኮነን ዘለዎ፣ ከምዚ ሃዋርያ ጳውሎስ ዝብለና ዘሎ ዝገደደ ፍርዲ እዩ ዘለዎ። ከመይሲ መምህር መገዲ ስሕተት እንተመሃረ ሳዕቤኑ ዘይተኣደነ ኣዝዩ ኣዝዩ ገዚፍ፣ ኣዝዩ ዓብዪ እዩ። ንርእሱ ጠፊኡ ነቲ ሽዑ ዝምህሮ ዘሎ ወለዶ ጥራይ ዘይኮነ ንዝመጽእ ወለዶታት ዘጥፍእ ነገር ከም ዝኾነ፣ ሳዕቤኑ ከቢድ ከም ዝኾነ ኢና ንርኢ ማለት እዩ። ስለዚ ሃዋርያ ጳውሎስ መምህር ዝገደደ ፍርዲ ከም እዩ ዘለዎ እሞ ብዙሓት መምሃራን ኣይትኹኑ ኢሉ በዚ ምኽንያት እዚ እዩ ከምኡ ኢሉ ዝምዕድ ዘሎ። ሃዋርያ ጳውሎስ እውን ብወገኑ ስሕተት ዝምህር ፍርዱ ከም ዝጸውር ተዛሪቡሉ ኣብ ገላትያ 5ይ ምዕራፍ ጥቕሲ 10። ኣነ ገለ ካልእ ከይተሓስቡ ብኣኻትኩም ኣብ ጎይታ ተኣሚነ ኣለኹ ምስ በለ፣ እቲ ዘዕገርግረኩም ግና ዝኾነ ይኹን ፍርዱ ክጸውር እዩ ኢሉ ነቶም ዘዕገርግረኩም ኢልዎም ዘሎ ናይ ሓሶት ትምህርቲ ዝምህሩ ዝነበሩ፣ ናይ እምነት ናይ ብዙሓት ሰባት ዝገላብጡ፣ ኣብ ማሕበር ዝህውኹ፣ ነቲ ህዝቢ ሰላም ከይረክብ ዝኸልእዎ ዝነበሩ፣ ሓሶት እናምሃሩ ሓንሳእ ናብዚ ሓንሳእ ናብዚ ዘብልዎ ዝነበሩ ነቶም ዘዕገርግሩኹም፣ ብዝኾነ ይኹን፣ እቲ ከምኡ ዝገብር ፍርዱ ክጸውር እዩ ኢሉ ይዛረብ። ኣብ ታሪኽ ቤተ ክርስቲያን ኣብቲ ቀዳማይ ክፍለ ዘመን እንተተመልከትና ብዙሓት መምሃራን ካብቲ ሓቂ ዘንቢሎም ትምህርቲ ስሕተት ብምምሃሮም እልቢ ዘይብሎም ሰባት ካብ መገዲ ጽድቂ ናብ መገዲ ጥፍኣት ከም ዝሸመምዎም ንርኢ። ገለ ካብኣቶም ተሪእና ገሊኦም ነቲ ሓቂ ናይ ክርስቶስ ትምህርቲ ሓዲጎም ስርዓት ኣይሁድ እንተዘይገበርኩም ኣይትድሕኑን ኢኹም ብምባል ነቲ ናይ ክርስቶስ መስቀል ዘቃልሉ ከም ዝነበሩ መጽሓፍ ቅዱስ ይነግረና። እቲ ቀዳማይ ሃዋርያዊ ጉባኤ ኣብ ኢየሩሳሌም ክካየድ ከሎ ዝተኻየደሉ ምኽንያት ሓደ ረቋሒ ገለ መምሃራን ኢና ዝብሉ ትምህርቲ ስሕተት ዝምህሩ ስለ ዝተላዕሉ እዩ። ኣብ ግብረ ሃዋርያት ምዕራፍ 15 ጥቕሲ 1 ንሪኦ ኢና። ካብ ይሁዳ ዝወረዱ ሓያሎ ድማ ነቶም ኣሕዋት ከም ስርዓት ሙሴ እንተዘይተገዘርኩምሲ ክትድሕኑ ኣይኮነልኩምን እዩ ኢሎም መሃርዎም። በዚ ምኽንያት እዩ ከቢድ ዝኾነ ኣኼባ ተኻይዱ ማለት እዩ። እቲ ቁኑዕ ኣየናይ እዩ? ሰብ ብጎይታ ኣሚኑ ጥራይ ድዩ ዝድሕን ወይስ ካልእ ተወሳኺ ነገራት ክገብሮ ዘለዎ ኣሎ እዩ? ክግዘር ኣለዎ ድዩ? ስርዓት ሙሴ ክሕሉ ኣለዎ ድዩ? ወይስ ብየሱስ ክርስቶስ ብምእማኑ እዩ ጽድቂ ዝቑጸረሉ? እዚ ግልጺ ክኸውን ስለ ዝነበሮ ብዙሓት ኖኖ እኹል ኣይኮነን፣ እቲ ብናይ የሱስ ክርስቶስ እምነት ዝርከብ ምድሓን ዝበሃልሲ እኹል ኣይኮነን፣ ተወሳኺ ኸኣ እዝን እትን ክገብር ኣለዎ እናበሉ ዝዛረቡ ስለ ዝነበሩ እዩ እቲ ኣኼባ ተኻይዱ። ከምኡውን ኣብ መጽሓፍ ቅዱስ ደጋጊሙ ነዚ ከምዚ ዓይነት ትምህርቲ መጠንቀቕታታት ክህብ ከሎ ንርኢ። ከምኡ ዓይነት ዝምህሩ ብዙሓት ተላዒሎም ከም ዝነበሩ ኣብቲ ቀዳማይ ክፍለ ዘመን ከኣ ንርኢ። ኣብ ፊልጵ ሳልሳይ ምዕራፍ እንተርኢና ኣብ ጥቕሲ 16 ሃዋርያ ጳውሎስ እናበኸየ እዩ፣ ንብዓቱ እናንጠብጠበ ሃዋርያ ጳውሎስ እናበኸየ እዩ ጽሒፍዎ። እቲ ቃል ኣምላኽ ባዕሉ ከም ዝነግረና ብዛዕባ እቶም ናይ ሓሶት ትምህርቲ ዝምህሩ ልቡ ጉህዩ እናሓዘነ፣ እናስቆርቆረ እዩ ጽሒፍዎ። ኣብ ጥቕሲ 18 እንድሕር ኬድና፣ ከምቲ ብዛዕባኦም ብዙሕ ሳዕ ዝበልኩኹም ሕጂ እውን እናበኸኹ እብል ኣለኹ፣ ብዙሓት ጸላእቲ መስቀል ክርስቶስ ኮይኖም ይመላለሱ ኣለዉ። መወዳእትኦም ጥፍኣት እዩ። ኣምላኾም ዝኸብዶም፣ ክብረቶም ኣብ ነውሮም፣ ሓሳቦም ከኣ ናይ ምድሪ እዩ ይብል። ንሕና ግና ሃገርና ኣብ ሰማይ እዩ፣ ካብኡ እውን መድሓኒ ንሱ ጎይታና የሱስ ክርስቶስ ንጽበ ኣሎና ኢሉ። ገሊኦም ግና ጸላእቲ መስቀል ኮይኖም ይመላለሱ ከም ዝነበሩ። እዚ ማለት እንታይ ማለት እዩ? ኣንጻር እቲ ንምድሓን እተኸፍለ ዋጋ፣ የሱስ ክርስቶስ ኣብ መስቀል ዝኸፈሎ ዋጋ፣ ብእኡ ብምእማን ፍጹም ዝኾነ ምድሓንን ናይ ዘለኣለም ህይወትን ይርከብ እዩ ዝብል ነገር ዘቃልሉ፣ ኖኖ፣ እኹል ኣይኮነን፣ እኹል ኣይኮነን፣ ብቑዕ ኣይኮነን፣ ብኡ ጥራይ ኣይኮነን፣ ካልእ መገዲ ኣሎ፣ ካልእ ክውሰኽ ኣለዎ፣ እዚ ክግበር ኣለዎ፣ እዚ ክግበር ኣለዎ ክብሉ ከለዉ ነቲ ናይ የሱስ ክርስቶስ ስቕለት ግን እናቃለልዎ ከም ዝኸዱ፣ ጸላእቲ መስቀል ከም ዝኾኑ እዩ ዝዛረብ ማለት እዩ። ስለዚ ኣዝዩ ከቢድ እዩ። ከምኡ ዓይነት ትምህርቲ ዝምህሩ ከም ዝነበሩ ይነግረና እሞ መወዳእትኦም ከዓ ጥፍኣት ከም ዝኾነ ይዛረብ። ንሳቶም ኩሉ እቲ ነገራቶም ክንሪኦ ከለና ኣብዚ ክጠቅስ ከሎ ሃዋርያ ጳውሎስ ኣምላኾም ዝኸብዶም፣ ክብረቶም ከዓ ኣብ ነውሮም፣ ሓሳቦም ከዓ ናይ ምድሪ እዩ ኢሉ ገሊጽዎም ኣሎ። ኣብ ገላትያ እውን ሃዋርያ ጳውሎስ ብወገኑ ማለት እዩ ኣብ ምዕራፍ 1 ጥቕሲ 7 ካብቲ ብጸጋ ክርስቶስ ዝጸዋዓኩም ከምዚ ቀልጢፍኩም ናብ ካልእ ወንጌል ምግልባጥኩም ይገርመኒ ኣሎ። እዚ እውን ገለ ዘዕገርግሩኹም ነቲ ወንጌል ክርስቶስ ክልውጥዎ ዝደልዩ ከም ዘለዉ ማለት እዩ እምበር ካልእ ወንጌል ሲ ኣይኮነን ኢሉ። ካልእ ወንጌል ነቲ ወንጌል ካልእ እናወሰኹ፣ ካልእ እናወሰኹ ይሰብክዎ ስለ ዝነበሩ። ኣብ ገላትያ 6 እውን እቲ መጽሓፍ ገላትያ መልእኽቲ ናይ ጳውሎስ ናብ ሰብ ገላትያ ነዚ ነገር እዚ ነቶም ሓሰውቲ መምሃራን ክምክት ዝጸሓፎ ከም ዝኾነ ንኣቶም መጒቱ ዝረትዓሉ መገዲ ገይሩ ከም ዝጸሓፎ ኢና ንርኢ። ኣብ ሻድሻይ ምዕራፍ እውን ነቶም ሓሰውቲ መምሃራን ከመይ ከም ዝኾኑ ገሊጹ ኣሎ። ጥቕሲ 12 እቶም ንሰብ ብስጋ ባህ ከብሉ ዝደልዩ ዘበሉ ኩላቶም፣ ንሰብ እቶም ሓሰውቲ መምሃራን ኩሉ ግዜ ንሰብ ባህ ዘብል፣ ንኣምላኽ ባህ ዘብል ኣይኮነን፣ ንሰብ ባህ ዘብል ክገብሩ እዮም ዝደልዩ። ሰብ ከጣቕዓሎም፣ ሰብ ክሕጎሰሎም፣ ሰብ ክንእዶም እዮም ዝደልዩ። ልክዕ ከምቶም ፈሪሳውያን ማለት እዩ። ኩላቶም ምእንቲ መስቀል ክርስቶስ ከይስገጉ ኢሎም ጥራይ እዮም ዝገብሩ ዘለዉ። ብግዲ ክትግዘሩ ኣለኩም ዝብልኹም ዘለዉ እቶም መምሃራን ክርስትያናት ኢና ዝብሉ ስደት ምእንቲ ከይበጽሖም ስለ ዝደለዩ፣ ስጋኦም ስለ ዝፈተዉ፣ ንሰብ ስለ ዝፈርሁ፣ ንሰብ ባህ ከብሉ እዮም ከምኡ ዝገብሩ ዘለዉ ኢሉ ይነግርና። ስለዚ ከምዚ ዓይነት ትምህርቲ ዝምህሩ ኣብቲ ቀዳማይ ክፍለ ዘመን ከም ዝነበሩ ይነግረና። ኣብኡ ገሊኦም ከዓ ከምዚ ዓይነት ምስ ህይወቶም ዘይከይድ ዝብልዎን ዝነብርዎን በበይኑ ዝኾነ መምሃራን ኣብቲ ግዜ ተላዒሎም ነይሮም። ኣብ ሮሜ ምዕራፍ 2 ንሪኦ ኢና። እዚኣቶም እውን ካብ ሰብ ግዝረት እዮም። ከምዚ ኢሉ ሃዋርያ ጳውሎስ ጽሒፉ ኣሎ፣ "እምበኣርሲ ኣታ ንኻልእ እትምህር ንርእስኻ ከይትምህራ እንዲኻ? ኣታ ኣይትስረቑ ኢልካ እትሰብኽ ባዕልኻ ዶ ትሰርቕ? ንስኻ ኣይትዘምዉ ትብል ባዕልኻ ዶ ትዝሙ? ንስኻ ጣዖት ትፍንፍን ባዕልኻ ዶ ቤት መቕደስ ትሰርቕ? ከምቲ ብሰርኹም ስም ኣምላኽ ኣብ ማእከል ኣህዛብ ይጽረፍ እዩ ዝብል ተጻሒፉ ዘሎ፣ ኣታ ብሕጊ ትምካሕ፣ ሕጊ ብምፍራስካ ዶ ንኣምላኽ ትሕስሮ ኣሎኻ?" ኢሉ ብግብሮም ካልእ ትምህርቶም ካልእ ንዝኾኑ ኸዓ ኣብዚ ከጠንቅቖም ክገንሖም ከሎ ንርኢ ማለት እዩ። ከምዚ ዓይነት ሰባት ከዓ ነይሮም። ገሊኦም ድማ ንርእሶም ሓንቲ ፍልጠት ዘይብሎም ከለውስ ዝምህርዎን ዘርድእዎን ዘይፈልጡ መምሃራን ኢና ዝብሉ እውን ተላዒሎም ከም ዝነበሩ ኣብ ቀዳማይ ጢሞቴዎስ ቀዳማይ ምዕራፍ ካብ ጥቕሲ 6 ጀሚሩ ይነግረና። ገሊኦም ካብዚ ዘንቢሎም ናብ ዘረባ ሃተውተው ተመሊሶም ኣለዉ። ነቲ ዝብልዎ ወይስ ነቲ ዘረድእዎ ዘየስተውዕልዎ ክንሶምሲ መምሃራን ሕጊ ክኾኑ እዮም ዝደልዩ ኢሉ እቲ ዝብልዎን ዘረድእዎን እኳ ንርእሶም ምስትውዓል ዘይብሎም ግና ንርእሶም መምሃራን ኢሎም ዝሸሙ ኣብቲ ግዜ እቲ ከም ዝነበሩ ይነግረና። ካልእ ከዓ እቲ ዝኸፍእ ኣብ መጽሓፍ ቅዱስ ኣብ ሓድሽ ኪዳን ክንርኢ ከለና ከመይ ዓይነት መምሃራን ኣብቲ ቀዳማይ ክፍለ ዘመን ተላዒሎም ከም ዝነበሩ ክነግረና ከሎ፣ ገሊኦም ከዓ ንመናፍስቲ ስሕተትን ንምህሮ ኣጋንንትን ዝስዕቡ መምሃራን ከም ዝነበሩ፣ እዚኦም ከዓ መውስቦ ይኽልክሉ፣ ሰብ ሓዳር ከይገብር ይኽልክሉ፣ ከይምርዖ ከይወልድ ይኽልክሉ፣ ምግቢ ክሕረም ከዓ ነቲ ሰብ ይኽልክልዎ ነበሩ። ምግቢ ኣይትብልዑ እናበሉ ክሓስእ፣ እንደገና እውን መውስቦ፣ ምኽንያቱ ስጋ ርኹስ እዩ ስለ ዝበሉ ነቲ ስጋ ከሕስርዎ፣ ነቲ ስጋ ክቕጥቅጥዎ፣ ስጋ እዩ ካብ ኣምላኽ ዝፈልየኩም ዘሎ፣ ስለዚ ንስጋኹም ቀጥቅጥዎ፣ ንስጋኹም ፕሌዠር፣ እዚ ምሕጓስ ክልእዎ፣ ብምግቢ ተሓሰሙ፣ ምግቢ ተሓረሙ፣ መርዓ ኣይትመርዓዉ እናበሉ ሓድሽ ትምህርቲ ይምህሩ ከም ዝነበሩ እዩ ዝነግረና። ኣብ ጢሞቴዎስ፣ እዚ ቀዳማይ ጢሞቴዎስ ራብዓይ ምዕራፍ ካብ 1 ስጋዕ 3፣ በቲ ዳሕራይ ዘመን ግና ገሊኦም እምነቶም ክሒዶም ንመናፍስቲ ስሕተት ንምህሮ ኣጋንንቲ ከም ዝስዕቡ እቲ መንፈስ ብግሁድ ይብል ኣሎ። ብግብዝና እቶም ሕልናኦም ከም ብመዓለም እተዓለመ ሓሶት ዝዛረቡ ሰባት መውስቦ እናኸልከሉስ እቶም ኣመንቲ ሓቂ ዝፈለጡን ብምስጋና ክቕበልዎ ኢሉ ኣምላኽ ዝፈጠሮ ብልዒ እውን ሰብ ክሓርሞ ይእዝዙ ኣለዉ ኢሉና። ዘገርም ነገር ኣብዚ እቲ ሕልንኦምሲ ከም ብመዓለም እተዓለመ ኢልዎ ኣሎ። ብመዓለም እተዓለመ ማለት እንታይ ማለት ምዃኑ ክንፈልጦ። ተዓለመ ዝብል ከምዚ ኤክሰርሳይዝ ተለማመደ ማለት ኣይኮነን። ኣብዚ ተዓለመ ዝብል ኣብቲ ቀደም ዘመን እቶም መጓሰ ዝነበርዎም ኣእዱግ ኣብዑር ዝነበርዎም ሰባት እቶም ኣብዑር ተመሳሰልቲ ይኾኑ፣ እቲ ሕብሮም እሞ ምፍላይ ስለ ዝስእንዎም ኣብ ዕዳጋ ከውርድዎም ከለዉ እዚ ናተይ እዩ፣ እዚ ኸኣ ኣይናተይን ኢሎም ምእንቲ ክፈልይዎም ኢሎም ይትኩስዎም ነይሮም። ብሓፂን ኣርሲኖም ኣብዚ ጨጥቃጨራ ማዕከሮም ወይ ኣብ ሰለፎም ኣብ ዝተፈላለየ ቦታ መትኮሳ ይገብሩሎም፣ ይትኩስዎም ብሓዊ ገይሮም። እቲ ቁስሊ ሽዑ ምስ ሓወየ በሰላ ይኸውን፣ ከምዚ ሕንጻጽ ሕንጻጽ ይኸውን። እቲ ብመዓለም ምዕላም ከምኡ ማለት እዩ። ብሓዊ ተተኮሰ፣ ምስ ተተኮሰ ምስ ሓወየ ከዓኒ ዝደንዘዘ፣ ኣብቲ በሰላ ብዝኾነ ይኹን ተወጋእካዮም ዝስምዖም ነገር የብሎምን። ደንዚዙ እዩ፣ ሞይቱ እዩ ማለት እዩ። ሕጂ ብዚ ክዛረብ ከሎ እዞም ሓሰውቲ መምሃራን እቲ ሕልንኦም ከም ብመዓለም ተዓለመ ኢልዎ። ልክዕ ከምዚ መትኮሳ ተተኩሱ እሞ ምስ ሓወየ ድንዙዝ ዝኸውን፣ እቲ ሕልንኦም ሲ ደንዚዙ እዩ፣ ድንዙዝ ሕልና እዩ ዘለዎም። ሓሶት ክዛረቡ ከለዉ ኣይስከፎም። ዝኾነ ካብ ናይ እግዚኣብሔር ሓቂ ወፃኢ ክዛረቡ ከለዉ ዝስከፎም፣ ሕልንኦም ዝወቕሶም ነገር የብሎምን። ሕልንኦም ከም ብመዓለም ተዓለመ፣ ሙት፣ ድንዙዝ እዩ ይብል። ሓሶት ይዛረቡ፣ መውስቦ ይኽልክሉ፣ ምግቢ ክሕረም ሰብ ይእዝዙ። እዚ ኩሉ ዝረኽብዎ ትምህርቲ ድማ ካብ መናፍስቲ፣ ካብ ኣጋንንቲ ከም ዝረኽብዎ ነጊሩ ኣሎ። ከምዚ ዓይነት ኮይኖም ዝመላለሱ ኣብቲ ዘመንቲ ከም ዝነበሩ እዩ እዚ ቃል እዚ ዝሕብረና። ገሊኦም ድማ ንናይቶም ሰማዕቶም ድላይ ከርውዩ፣ ንሰማዕቶም ከሐጉሱ ኢሎም ሓቂ ዘይኮነ ዝምህሩ ተመምሃራን ከኣ ተላዒሎም ነበሩ። ነቲ ህዝቢ ንመሓረዲ ከም ዝኽብከብ መጓሰ ከብኪቦም ከብኪቦም ናብ ጥፍኣት ዘእትዉ መምሃራን ድማ እዮም ነይሮም። እዞም ነቲ ህዝቢ ከሐጉሱ ኢሎም ዝጽዕሩ። ኣብ ካልኣይ ጢሞቴዎስ 4ይ ምዕራፍ ካብ 1 ስጋዕ 4 ዓንተወይ ኣንቢብናዮ ኣለና። ኣእዝናኖም ኣሳሒዎም ደኣ ብትምኒት ርእሶም መምሃራን ክእብክቡ እምበር ነቲ ጥዑይ ትምህርቲ ዘይዕገስሉ ዘመን ክመጽእ እዩ። ጥዑይ ትምህርቲ ዘይዕገስሉ። ሽዑ ኣእዛኖም ካብ ሓቂ ክመልሱ ናብ ጽውጽዋያት እውን ክምለሱ እዮም እሞ ብኹሉ ዓቕልን ብምህሮን እቲ ቃል ክትሰብኽ ብግዚኡን ብዘይ ግዚኡን ከተስምዕ ክትገንሕ ክትቀጽዕ ክትምዕድ ኣብ ቅድሚ ኣምላኽን ኣብ ቅድሚ እቲ ንህያዋንን ምዉታንን ክፈርድ ዘለዎ ክርስቶስ የሱስ በቲ ምግላጽ መንግስቱ ኣማሕጽነካ ኣለኹ ኢሉ ንጢሞቴዎስ ምዒድዎ። በዚ ነቲ ሰብ ደስ ዝብሎ ዝምህሩ ዓይነት እንታይ እዩ ክሰምዕ ዝደሊ እቲ ሰብ ኢሎም ይመራመሩ። እቲ ክሰምዖ ዝደሊ ኸኣ ነቲ ህዝቢ የስምዕዎ። እቲ ሰብ ከኣ ደስ ደስ ይብሎ፣ ደድሕሪኦም ከኣ ይኸይድ። ንፉዓት መምሃራን ተባሂሎም ከኣ ይጽውዑ። ብፍላይ ኣብቲ ሓድሽ ትርጉም ናይ ትግርኛ ክጽሕፍዎ ከለዉ ደስ ኢሉኒ እቲ ኣገላልጽኡ። ንስኹም ብበልኩም እሞ ከምዚ ገይሮም ጽሒፎሞ ኣለዉ። ኣብ ቅድሚ ኣምላኽን ኣብ ቅድሚ እቲ ንህያዋንን ንምዉታንን ክፈርድ ዘለዎ ክርስቶስ የሱስን ብምጽኣቱን ብመንግስቱን ከምዚ ዝስዕብ ክትገብር እምሕጸነካ ኣለኹ። ብኹሉ ዓቕሊ ነቲ ቃል እናመሃርካ ብእዋን ራህዋን ብእዋን ጸበባን ትጋህ። ኣረድእ፣ ገስጽ፣ ምኸር። ከመይሲ ኣእዛኖም ኣስሒዎም ደኣ ነቲ ክሰምዕዎ ዝትምነዩ ነገር ዝነግርዎም መምሃራን ክእክቡ እምበር ነቲ ሓቂ ዝኾነ ትምህርቲ ዘይሰምዕሉ ዘመን ክመጽእ እዩ። እወ ኣእዛኖም ሓቂ ከይሰምዕ ዓጽዮም ናብ ጽውጽዋያት ከድህቡ እዮም። ንስኻ ግና ገዛእ ርእስኻ ተጠንቀቕ፣ ብግዜ መከራ ጽናዕ፣ ግብሪ ወንጌላዊ ግበር፣ ኣገልግሎትካ ኸኣ ፈጽም ኢሉ ይምዕዶ። ስለዚ ብቲ ዳሕራይ ዘመን ከምዚ ዝኣመሰሉ ሰበኽቲ ክመጹ እዮም ኢልዎም። እንድዒ ዘመንና ኣለውን የለውን ንስኻትኩም ትርእይዎን ትሰምዕዎን ስለ ዘለኹም ብዙሕ ምዝራብ ኣየድልዮን እዩ። ኣብ ፊልጲ እውን ከምኡ 3ይ ምዕራፍ እናበኸኹ ኢሉ ዓንተ ወይ ዝጠቐስናዮ ነጊሩና ኣሎ። ካልእ ዓይነት ድማ ትምህርቲ ስሕተት ኢየሱስ ክርስቶስ ብስጋ ዝተገልጸ ኣምላኽ ምዃኑ ዝኽሕዱ መምሃራን ነይሮም። መምሃራን ሓሶት ነይሮም። እዚ ኸዓ ዮሃንስ ገሊጽዎም ኣሎ። ኣብ ቀዳማይ ዮሃንስ 4ይ ምዕራፍ ካብ ጥቕሲ 1 ጀሚርና እንተንቢብናዮ፣ ኣቱም ፍቑራተይ፣ ብዙሓት ነቢያት ሓሶት ናብ ዓለም መጺኦም ኣለዉ እሞ፣ እቶም መናፍስቲ ካብ ኣምላኽ እንተኾይኖም መርምሩ እምበር ንመንፈስ ዘበለ ኩሉ ኣይትእመንዎ። ንመንፈስ ኣምላኽ በዚ ኢኹም እትፈልጥዎ። የሱስ ክርስቶስ ብስጋ ከም ዝመጸ ዝእመን ዘበለ ኩሉ መንፈስ ካብ ኣምላኽ እዩ። የሱስ ክርስቶስ ብስጋ ከም ዝመጸ ዘይእመን ዘበለ ኩሉ መንፈስ ድማ ካብ ኣምላኽ ኣይኮነን። እዚ ኸዓ እቲ ከም ዝመጽእ ሰሚዕኩምዎ ዘለኹም ናይ ጸረ ክርስቶስ መንፈስ እዩ። ሕጂ እውን ድሮ ኣብ ዓለም ኣሎ ኢሉ ይዛረብ። ናይ የሱስ ክርስቶስ ሰብነት ፍጹም ሰብ ኮይኑ ኣብዛ ምድሪ ከም ተገልጸ፣ እቲ ለቢስዎ ዝነበረ ስጋ፣ ስጋ ሰብ ምዃኑ ኣብቲ ግዜ እቲ ዶኬ እዩ እብሉ ነይሮም ብግሪክ። ዶኬ ማለት ንስጋ ዝመስል፣ ዝመስል ደኣ እዩ እምበር ናይ ብሓቂ ስጋ ሰብ ኣይኮነን። ናይ ብሓቂ ስጋ ሰብ ነይሩ እንተዝኸውንሲ ከምዚ ንሕና እንሓሞ መሓመመ፣ ከምዚ ንሕና እንሓጥኦ መሓጠ ነይሩ እናበሉ ናይ ሓሶት ትምህርቲ ዘዕፍሩ መምሃራን፣ የሱስ ብስጋ ኣይተገልጸን፣ እቲ ብስጋ ተገሊጹ ትብልዎ ዘለኹም ፍጹም ሰብ ኣይኮነን ኢሎም ዝመስል እዩ፣ ከምኡ ኮይኑ ተራእይኩም፣ ከምኡ ኮይኑ ተሰሚዕኩም እናበሉ ዝምህሩ ስለ ዝነበሩ፣ እዚኦም ድማ ብመንፈስ ሰይጣን ተመሪሖም፣ እንተ ደኣ ስጋ ዘይለበሰ የሱስ ክርስቶስ ክመውት ኣይክእልን እዩ፣ ደም ከፍስስ ኣይክእልን እዩ። እቲ ቀንዲ ዝወቕዕዎ ዘለዉ ታርጌት እንተ ደኣ ርኢናዮ፣ ነቲ ናይ መስቀል ስራሕ ዝጻባእ፣ ነቲ ናይ መስቀል ስራሕ ዝወቅዕ ዓይነት፣ ሰብ ኣሚኑ ኸይድሕን ዝቃለስ ዓይነት ናይ ኣጋንንቲ ትምህርቲ ከም ዝኾነ ኢና ንሪኦ። የሱስ ክርስቶስ ብስጋ ተገሊጹ፣ ካብ ድንግል ማርያም ተወሊዱ፣ ኣብዛ ምድሪ እዚኣ ሰብ ኮይኑ ተመላሊሱ፣ ኣብ መወዳእታ ኸዓ ሓጢኣት ኩሉ ሰብ ጸይሩ፣ ኣብ መስቀል ተሰቒሉ፣ ሞይቱ፣ ተቐቢሩ ድማ ኣብ ምድሪ፣ ኣብ ከርሲ ምድሪ ተቐቢሩ። ከምቲ ቅዱሳት ጽሑፋት ዝብልዎ ድማ ኣብ ሳልሰይቲ መዓልቲ መንፈስ እግዚኣብሔር፣ እግዚኣብሔር ከም ዘተንስኦ፣ ከም ዝተንስአ፣ ትንሳኤ የሱስ ክርስቶስ ከም ዝኾነ፣ መቓብሩ ባዶ ከም ዝኾነ፣ ከምቲ ጽሑፋት ዝብልዎ ኸዓ የሱስ ክርስቶስ ኣብ ሰማይ ኣብ ላዕሊ ኣብ የማን ኣምላኽ ከም ዝኸበረ እዩ ዝነግረና። ስለዚ ብስጋ ተገሊጹ እዩ የሱስ፣ እቲ ሓቂ ትምህርቲ። በቲ እዋን እቲ ግን ብስጋ ኣይተገልጸን ዝብሉ፣ ነቲ ስግኡ ስጋ ሰብ ከም ዘይኮነ ገይሮም ዝነግሩ መምሃራን ሓሶት ተገሊጾም ነይሮም እዮም። ሃዋርያ ያዕቆብ እምበኣር ነዚ ኩሉ ብዘመኑ ዝኸውን ዝነበረ ዝርኢ ዝሰምዕን ዝነበረ ሃዋርያ እዩ። ብዙሓት ድማ በቲ ዘመን እቲ በቲ ትምህርቲ ስሕተት ተታሊሎም ይጠፍኡ ከም ዝነበሩ ኸዓ ይርኢ ነበረ። ስለዚ ድማ እዩ ብመንፈስ ቅዱስ ተመሪሑ መገዲ ስሕተት ንዝምህሩ ዝገደደ ፍርዲ ከም ዘለዎም ዘጠንቀቐ። ኣሕዋተየ፣ ዝገደደ ፍርዲ ከም እንቕበል ፈሊጥኩምሲ ብዙሓት መምሃራን ኣይትኹኑ ኢሉ ዘጠንቀቐ። ክብሪ ንኣምላኽ ይኹን። ጎይታ ይመስገን። እዚ ምስ በልና ብዛዕባ ሓሰውቲ መምሃራን ኣብ ቃል ኣምላኽ ተጻሒፉ ዘሎ ክንፈልጦ ዘድሊ ስለ ዝኾነ የርእየዮ። ምኽንያቱ ኣብቲ ኣብ ምዕራፍ 13 ክንጅምር ከለና ኣብታ ኣንጾኪያ ትበሃል ናይ ሶርያ ማሕበር መምሃራንን ነቢያትን ከም ዝነበሩ ነጊርና። ስለዚ መምሃራንን ነቢያትን ከመይ ከም ዝመስሉ፣ ከመይ ከም ዝኾኑ ኢና ክንርኢ ጸኒሕና ማለት እዩ። ነቢያት፣ ሓቀኛ ነቢያት፣ ሓቀኛ ሃዋርያት፣ ሓሰውቲ ነቢያት፣ ሓሰውቲ መምሃራን ከም ዘለዉ ርኢና ኣለና። ሕጂ ኣብቲ ዝጀመርናዮ ክፍሊ ናይ መጽሓፍ ቅዱስ ተመሊስና ኣብ ግብረ ሃዋርያት ምዕራፍ 13 ምስ ከድና ማለት እዩ፣ እቲ ካልእ እንሪኦ ኣብዚ ሒዝናዮ ዘለና ክፍሊ ግብረ ሃዋርያት ተጠቒሶም ዘለዉ ነቢያትን ሃዋርያትን እንተርኢናዮም ግና ከምዚ ክንብሎ ዝኾነ ዘይኮኑ፣ እተመስከረሎም፣ መንፈስ ቅዱስ ዝመልኦም እሙናት ውፉያት ኣገልገልቲ ከም ዝነበሩ ኢና ንግንዘብ ማለት እዩ። እዚኦም ናይ ብሓቂ እዞም ሓሙሽተ ጠቒስልና ዘሎ ስሞም ጸዊዑ ዘፍለጠና መምሃራን በርናባስ፣ ስምዖን ተባህለ፣ ኔግር ተባህለ ስምዖን፣ ሉክዮስ በዓል ቀሬን፣ እቲ ምስ ሄሮዶስ በዓል ርባዕ ሽማት ዝዓበየ ማናይን፣ ሳውል ድማ እቲ ዳሕራይ ጳውሎስ እተሰመየ። እዞም ሓሙሽቲኦም ሓቀኛ ነቢያትን መምሃራንን ኮይኖም ኣብታ ኣብ ኣንጾኪያ ዝነበረት ማሕበር የገልግሉ ከም ዝነበሩ፣ ነታ ማሕበር እውን ክትህነጽ፣ እግሪ ክትተክል፣ ክትጸንዕ፣ ጽንዕቲ ማሕበር፣ ንብዙሓት በረኸት ዝኾነት ማሕበር ኣብ ሶርያ፣ ኣብዛ ሕጂ ዓዲ እስላም ኮይና ዘላ ማለት እዩ። ኣብ ሶርያ ዘገርም ኣገልግሎት ዘገልገሉ፣ እዛ ቤተ ክርስቲያን ከኣ፣ እዛ ሰበኻ ቤተ ክርስቲያን ኣንጾኪያ ከኣ ኣብታ ሽዑ ዝነበረት ዘመን ቤተ ክርስቲያን ኣብ ኢየሩሳሌም ዝነበረት፣ ኣብ ኩሉ ኢምፓክት ዝገበረት፣ ጽልዋ ዝገበረት ሓያል ማሕበር ከም ዝነበረት ኢና ንርኢ። ብምኽንያት እዞም ኣብኣ ዘገልግሉ ዝነበሩ ኣገልገልቲ፣ በዓል ባርናባስ፣ በዓል ሳውል፣ በዓል ስምዖን፣ በዓል ማናይን፣ በዓል ሉክዮስ፣ እዚኣቶም እተወፈዩ፣ ተመስከረሎም፣ መንፈስ ቅዱስ ዝዓዘዞም ኣገልገልቲ ከም ዝነበሩ ኢና ንርኢ። ኣብ ዝሓለፈ ርኢና ኣለና፣ ንቤተ ክርስቲያን ከምዚኦም ዝኣመሰሉ ኣገልገልቲ ኩሉ ግዜ እዮም ዘድልይዋ። ተመስከረሎም፣ መንፈስ ቅዱስ ከኣ ዝመልኦም ኣገልገልቲ። ኣብዚ ጽሑፍ ከም ዝረኣናዮ እዞም ሓሙሽተ ሰባት በዓል መን ከም ዝኾኑ፣ ከመይ ከም ዝኾኑ ክንሪኦም ደስ ይብለኒ። ቀዳማይ ባርናባስ መን እዩ? ባርናባስ መን ከም ዝኾነ ኣቐዲምና ኣብ ቀዳማይ ክፍሊ ግብረ ሃዋርያት መጽናዕትና ክነጽንዕ ከለና ተዛቲናሉ ኔርና። ኣብ ግብረ ሃዋርያት ምዕራፍ 4:36 ባርናባስ ሌዋዊ ቆጵሮስ ዝዓሌቱ ከም ዝነበረ ነጊሩና ኣሎ። ሄለኒስቲክ ጁ፣ ኣይሁድ ጽርኢ እዩ ነይሩ። ኣብ ደገ ካብ እስራኤል ወጻኢ ዝዓበየ ኣይሁዳዊ እዩ ነይሩ። ነቶም ኣብ ደገ ዝዓበዩ ኣይሁድ ጽርኢ ወይ ከዓ ሄለኒስቲክ ጁ እዮም ዝብልዎ ነይሮም። ኣብ ቆጵሮስ እዩ ነይሩ። ብዓሌቱ ብወለድኡ ከዓ ካብቶም 12 ነገድ ካብ ነገደ ሌዊ እዩ ዝነበረ። ወለዱ ዝሃብዎ ሽም ዮሴፍ ዝብል ክኸውን ከሎ፣ ሃዋርያት ግና በቲ ህይወቱ፣ በቲ ፈቃር ምዃኑ፣ ሰባት ምሕቋፉ ብባህሪኡ ሪኦም ባርናባስ ኢሎም ሰመይዎ። ባርናባስ ዝብል ስም ክትርጎም ከሎ ድማ ወዲ ምጽንናዕ ዝብል ትርጉም እዩ ዘለዎ። ኣዝዩ ጠቓሚ ዝኾነ መጸናንዒ፣ ንሰባት ዘዕርፍ ዓይነት ባህሪ ከም ዝነበሮ፣ ሓቋፊ ዓይነት ከም ዝኾነ ኢና ንርኢ። ኣብነት ዝኾነና፣ ሳውል ቅድሚ ምልዋጡ ነታ ማሕበር የሩሳሌም ብዙሕ ስለ ዘሳደዳን ዘዕነዋን፣ ከጥፍኣ ድማ ይደሊ ስለ ዝነበረ፣ ድሕሪ ምልዋጡ እታ ማሕበር የሩሳሌም ኣሚና ክትቅበሎ ኣይከኣለትን። እቲ ቀዳማይ ህይወቱ ስለ ዝረኣየት፣ ኣብቲ ተለዊጡ ምስ መጸ ኣብ የሩሳሌም ኣይተቐበልዎን። እቶም ሃዋርያት ነጺጎሞ። ደሓር ባርናባስ ምስ መጸ ግና፣ ምልዋጥ ሳውል ሓቀኛ ከም ዝኾነ ነቶም ኣሕዋት ኣእሚኑ ኣብታ ማሕበር ተቐባልነት ክገብር ዝገበረ ሰብኣይ እዩ በርናባስ። ኣብ ግብረ ሃዋርያት 9ይ ምዕራፍ ጥቕሲ 27፣ ወንጌል ተነጊሩ ሰባት ድሒኖም ዝብል ወረ ምስ ሰምዑ እቶም ሃዋርያት ክልእክዎ ዝኣመንዎ ሰብኣይ ባርናባስ እዩ። ባርናባስ እሙን እዩ ነይሩ። ምናልባት እውን ኣይሁድ ጽርኢ ስለ ዝኾነ፣ እቶም ሽዑ ኣብኡ ወንጌል ዝሰበኹን እተቐበልዎ ነቲ ወንጌል ኣህዛብን ከኣ ብዙሓት ኣይሁድ ጽርኢ ስለ ዝነበሩ፣ ምናልባት ብኡ እውን ክኸውን ይኽእል እዩ። በዚ ድማ ሃዋርያት ኣብ ባርናባስ፣ ኣብ ሃዋርያ ባርናባስ ከመይ ዝመሰለ ነገር ከም ኣረኣእያ፣ ጽቡቕ ኣረኣእያ ከም ዝነበሮም፣ ባርናባስ ኣብ ቅድሚ ሃዋርያት እተመስገነን እተኣምነን ሰብኣይ ከም ዝነበረ ኢና ንርኢ። ኣብ ኣንጾኪያ ምስ መጸ ተላኢኹ፣ ዕዙዝ ጸጋ ኣምላኽን ምድሓን ነፍሳትን ርእዩ እተሓጎሰን፣ ንሳውል ደልዩ ረኺቡ ድማ ናብ ማሕበር ኣንጾኪያ ዘምጽኦ፣ ናብ ዕዮ ወንጌል ምስኡ ዘዋፈሮ ሰብኣይ እዩ ባርናባስ። ባርናባስ ምስ ሳውል ኮይኑ ነታ ማሕበር ኣንጾኪያ ክትህነጽ ክትዓቢ ዝገበረ፣ ን2 ዓመት፣ ን3 ዓመት ዝኣክል ኣብ ኣንጾኪያ ዘገልገለ ሰብኣይ እዩ። በቲ ናይ 3 ዓመት ናይ ኣገልግሎት ግዜ ኸኣ ባርናባስን ሳውልን ዘገልገልዎ ኣብ ኣንጾኪያ ማለት እዩ፣ ዘገርም ውጽኢት እዮም ረኺቦም። ካብ ኣንጾኪያ ናብ የሩሳሌም ሓደ ነቢ ተነቢዩ 3 ዓመት ኣብ ዓለም ጥሜት ክኸውን እዩ ምስ ተባህለ፣ እታ ናይ ኣንጾኪያ ማሕበር ነቶም ኣብ የሩሳሌም ብጥሜት ዝሳቐዩ ዝነበሩ ኣሕዋት ንምርዳእ ብዙሕ ገንዘብ ከም ዘዋፀት እቲ ቃል ኣምላኽ ይነግረና። በዚ ግዜ እዚ ኸዓ እታ ማሕበር ኣንጾኪያ ንምርዳእ ድኻታት የሩሳሌም እተዋፀአ ብርኩት ገንዘብ ምስ ሳውል ኮይኑ ተቐቢሉ በርናባስ ብእሙንነት ናብ ማሕበር የሩሳሌም ከብፅሕ ዝተላእከ እሞ መልእኽቱ ዘብፅሐ ሰብኣይ እዩ በርናባስ። ግብሪ ሐዋርያት ምዕራፍ 11 ንረኽቦ። ምስ ጳውሎስ ሐዋርያዊ ኣገልግሎቱ ክፍጽም ድማ ሕጂ ብጎይታ ተሓርየ ምዃኑ ኣብዚ ሒዝናዮ ዘለና ክፍሊ ነጊሩና ኣሎ። ብዛዕባ እዚ ሐዋርያዊ ጽውዑኡን ኣገልግሎቱን ናይ በርናባስ ከዓ ኣብ ዝቕጽል ብሰፊሕ ክንሪኦ ኢና። ብዛዕባ እቶም ካልኦት እተነግረ፣ ብዛዕባ ስምዖን ኔገር፣ ብዛዕባ ሉክዮስ በዓል ቀሬን፣ እቲ ምስ ሄሮዶስ በዓል ርባዕ ሽመት ዝዓበየ ማናይንን መን ምዃኖም ብዙሕ ዝፍለጥ ነገር የለን። ዘይተረጋገጸ ግና ብዛዕባ እዞም ኣብ ማሕበር ኣንጾኪያ ዝነበሩ ሰለስተ ነቢያትን ሐዋርያትን ኣብ ታሪኽ ቤተ ክርስቲያን ዝንገረሎም ነገር ኣሎ። እሱ ምስ በልኩ ብኦም እቲ ሓሳበይ ክጥቕልል እየ። ስምዖን ዝበሃል ኔግር ወይ ከዓ ጸሊም ስምዖን፣ ስምዖን ጸሊም ተባሂሉ ይጽዋዕ ነይሩ። እቲ ኔግር ዝብል ጸሊም ማለት እዩ። ጸሊም እዩ ነይሩ። ኣብ ኣፍሪካ እዩ መጺኡ። ካብ ቄሬን ተባህለ፣ ምናልባት ካብ ሊብያ እዩ ዝኸውን፣ እቲ ዝመጸሉ ዓዲ። ስምዖን ቄሬን እዚ ክዛረብሉ ከለዉ፣ እዚ ስምዖን እዚ ስምዖን ቄረናዊ እዩ ይብሉ። እዚ ስምዖን ቄረናዊ እዚ ድማ ኣብ ግዜ ስቕለት ጎይታ ኣብ ቀራንዮ ተረኺቡ መስቀል ጎይታ ብግዲ ተሰከመ ሰብኣይ ምዃኑ ይንገር። ኣብ ማርቆስ ምዕራፍ 15 ጥቕሲ 21 ንረኽቦ። ንሓደ ሓላፍ መገዲ ንስምዖን ቄረናዊ ኣቦ እስክንድሮስን ሩፎስን፣ እዚኦም እውን ኣብ ካልእ ቦታ ንረኽቦም ኢና፣ ደቁ እዮም። ድሓር ግን ንወንጌል ተኣዚዞም ኣገልገልቲ ከም ዝኾኑ ኣብ ሮሜ ምዕራፍ 16 ንረኽቦ ኢና። እዚ ሰብኣይ እዚ ካብ ወፍሪ ክኣቱ ከሎ መስቀል ክርስቶስ ክጸውር ብግዲ ወሰድዎ ይብለና፣ እቲ ታሪኽ ናቱ። እዚ ግን ሓቅነቱ ብዙሕ ዝተረጋገጸ ኣይኮነን። እቲ ሉክዮስ ዝበሃል ዘሎ፣ ገለ ተምሃሮ ብዛዕባ ሉክዮስ ክዛረቡ ከለዉ ኣብቲ ታሪኽ ቤተ ክርስቲያን ሉቃስ እዩ ይብሉ። ሉቃስ ሓኪም፣ እዚ ግብረ ሐዋርያትን ወንጌል ሉቃስን ዝጸሓፈ ንሱ እዩ። እዚ ሉክዮስ ተባሂሉ ተጻሒፉ ዘሎ ምስቶም መምሃርያንን ነቢያትን እተቖጸረ ኣብ ኣንጾኪያ ዘገልገለ ሰብኣይ ሉቃስ እዩ ይብሉ። ግን መርትዖ መረጋገጺ እውን ብዙሕ የብሉን። እቲ ማናይን ዝበሃል ከ ኣሎ። ማናይን ምስ ሄሮዶስ በዓል ርባዕ ሽመት ዝዓበየ ኢልዎ ኣሎ። እዚ ድማ ማናይን፣ ሄሮዶስ ዓቢ፣ ኣዳፕት ዝገበሮ ዘዕበዮ፣ ምስ ሄሮዶስ ኣንጢጳስ ብሓንሳእ ዝዓበየ፣ ንሄሮዶስ ኣንጢጳስ ፎስተር ብራዘር ዝኾነ፣ ሓዉ ዝኾነ፣ ምስኡ ዝዓበየ ከም ዝኾነ፣ ይንገር። ናይ ማናይን ከ፣ ማናይን ምስ ሄሮዶስ ኣንቲፓስ ብሓንሳእ እዩ ዓብዩ፣ ካብ ሄሮዶሳውያን ከኣ ኮይኑ፣ ይጽዋዕ ማለት እዩ፣ ምስ ሄሮዶሳውያን። እቲ ኣብ መወዳእታ ዝጠቐሶ ሳውል ዝብል ከኣ ካብ ነገደ ቢንያም ኮይኑ ኣብ ተርሴስ ዝዓበየ ኣይሁድ ጽርኢ እዩ። እዚ ኸኣ ጳውሎስ ማለት እዩ። ኣይሁዳዊ እዩ፣ ግን ተወልደሉን ዝዓበየሉን ግን ኣብ ካልእ፣ ኣብ ተርሴስ ዝተባህለ ኣብ ናይ ግሪክ ቦታ ዝዓበዩ ኣይሁድ ጽርኢ እዩ ማለት እዩ። ሳውል ኣንጻር ወንጌል ተሰሊፉ ንምጥፋእ ማሕበር ኣምላኽ ብነድሪ ተላዒሉ ዝጎይ ዝነበረ እዩ። ድሓር ግና ክርስቶስ ፊት ንፊት ተራኺቡ ህይወቱ ዝለወጠሉ ሰብኣይ እዩ። ሳውል ድሓር ጳውሎስ ተባሂሉ እተጸውዐ ተባዕ ኣገልጋሊ ወንጌል ኮይኑ፣ ስለ ክርስቶስ ብዙሕ ሓሳረ መከራ ዝጸገበ፣ ወንጌል ክሳዕ መወዳእታ ምድሪ ዘብጽሐ፣ ስለ ስም ክርስቶስ ከኣ ብሰማዕትነት ዝሓለፈ ባርያ ናይ ኣምላኽ እዩ። ብዛዕባ ሃዋርያ ጳውሎስ፣ ብዛዕባ ጻውዒቱ፣ ሃዋርያዊ ጻውዒቱን ኣገልግሎቱን ከኣ ኣብ ዝቕጽል ግዜ ብሰፊሑ ክንሪኦ ኢና። ስለዚ እዞም ሓሙሽተ ነቢያትን መምሃራንን ተባሂሎም ኣብ ኣንጾኪያ ዝተጸውዑ ኣገልገልቲ ነዚ ይመስል። ኣብቲ ግብሪ ሃዋርያት 13 ካብ 1 ስጋዕ 3 ዘሎ ምስ ኣንበብና ብኡ ክንውድእ ኢና። ኣብታ ኣብ ኣንጾኪያ ዝነበረት ማሕበር ከኣ ነቢያትን መምሃራንን ነበሩ። በርናባስን ኔገር ዝተባህለ ስምዖንን ሉክዮስ በዓል ቀሬንን እቲ ምስ ሄሮዶስ በዓል ርባዕ ሽመት ዝዓበየ ማናይንን ሳውልን። እዚኣቶም ንእግዚኣብሔር ከገልግሉን ክጾሙን ከለዉ ኸኣ መንፈስ ቅዱስ በርናባስን ሳውልን ነቲ ዝጸዋዕክዎም ዕዮ ፍለዩለይ በሎም። ሽዑ ጾሙን ጸለዩን። ኣእዳዎም ከኣ ኣንበሩሎም እሞ ሰደድዎም ይብለና። ክብሪ ንኣምላኽ ይኹን። ንሎም መዓልቲ ኣብዚ ከኣኽለና እዩ። ኣብቲ ዝቕጽል ካብዚ ክፍሊ እዚ ብፍላይ ኣብ ጥቕሲ 2 ዘሎ እዚኣቶም ንእግዚኣብሔር ከገልግሉን ክጾሙን ከለዉ ኸኣ ዝብል ሓረግ ክንሪኦ ኢና። ክብሪ ንኣምላኽ ይኹን። ሓጺር ጸሎት ጸሊና ንጎይታ ኣመስጊንና ክንከይድ ኢና። ንጸሊ። እግዚኣብሔር ኣምላኽና ኣዚና ነኽብረካን ነመስግነካን ኣሎና። በዚ ምሸት እዚ ብቓልካ ጌርካ ስለ ዝተዛረብካና፣ እግዚኣብሔር ኣምላኽ ኣብቲ ፍልጠት ፍልጠት ስለ ዝወሰኽካና፣ ኦ ጎይታ ፍልጠት ከኣ ብርሃን እዩ። እግዚኣብሔር ኣምላኽ ብርሃን ስለ ዘብራህካልና ኣዚና ነኽብረካን ነመስግነካን ኣሎና። ነዚ ቃል እዚ እግዚኣብሔር ኣብ ልብና ጸሓፎ፣ ዘይርሳዕ ኮይኑ ኣብ ኣእምሮና ይቀመጥ። ኦ ጎይታ ሰሚዕናስ ንኻልኦት ንበረኸት ክንከውን፣ ንኻልኦት ንፈውሲ ክንከውን፣ ንኻልኦት ንምድሓን ክንከውን ጎይታ ርድኣና። ዘመንና ኩሉ ንኣኻ ንበካ ኣሎና። ዘመንና ግዝኣዮ። መገድና ኩሉ ግዜ ንስኻ ምራሕ። መገድና ኣቕንዕ። ናብታ ቅንዕቲ መገዲ ቢልካ ኩሉ ግዜ ምርሓና። ብዘይንጋገየላ መገዲ ምርሓና። እታ ናይ ዘላለም ህይወት ዘላታ መወዳእታ በረኸትን ዓወትን ዝኾነት መገዲ ብኣ ጥራይ ክንከይድ፣ በታ ጸባብ መገዲ ክንከይድ፣ ናብ ካልእ ከይነልግስ እግዚኣብሔር ብመንፈስ ቅዱስ ጌርካ መገድና ምራሕ። ናብ ሓቂ ገጽካ ምርሓና። ኩሉ ክብሪ ንኣኻ ንበካ። ምሳና ስለ ዘሎኻ ተመስገን። ጸሎትና ስለ ዝሰማዕካ ተባረኽ። ሕጂ ድማ ጎይታ ካብዚ ወፂእና ክንከይድ ከለና ናብ ቤትና መገድና ኩሉ ብኣኻ ይተሓሎ፣ ካብ ክፉእ ሓልወና። ብሰላምን ብደሓንን ንቤትና ምለሰና። ቤትና ቤት ሰላም፣ ቤት ዕረፍቲ፣ ቤት ሓጎስ፣ ቤት ፍቕሪ ግበረልና። እግዚኣብሔር ኣምላኽና ዘመንና ኩሉ ብኣኻ እተባረኸ ይኹን። ስለ ዝሰማዕካ ጸሎትና ተመስገን። ብሽም ኢየሱስ ኣሜን። እግዚኣብሔር ይባርኽኩም። ኣገልግሎትና ወዲና ኢና። ክሳዕ ዝመጽእ ካልእ ግዜ ክሳዕ እንራኸብ ኣብ ዘዘለኹሞ ናይ እግዚኣብሔር ሰላም ምሳኻትኩም ይኹን። ተባረኹ።